ፈጠርቲ ብርሃን ብትሕቲ ፈጣሪ፣ ፈጠርቲ ሰላም ተቐኒትና ሕድሪ። ኣዋርድ ሓበን ተቐዲኑ ምድሪ፣ ሳላ ንግሰትና እፎይ ኢሉ እቲ ባሕሪ። ሕጂ እውን ነንቅስ እዋን ወጋሕታ፣ ሳላ ዝነቐጽና እንድዩ ሓሊፉ ቀውታ። ዕማም ቅድሜና ንዘሎ፣ ኢደ ኢድካ ንበሎ። ሰማይና ነጒዱ ኣብ ምውጻእ ለካቲት ጀሚሩና ኸዛ ኣዝመራ መጋቢት። ዝረሓሳ መሬት ተላይ ደርፊ ጸግዒ ከየፍኮስና ስበት ከየስዓና ዘርኢ። ኣሰየ ሰና፣ ኣሰየ፣ ኣሰየ ሰናይ ክረምቲ። ማዕጾ ዝሰብር ህጡር ቀውዒ ክኾነልና እዩ መጻኢ። ጽርግያና ከም ዓይኒ ዓራት፣ ዲጋታትና ድፉን ዕምባባት፣ ስፍራ ኣልቦ ምህርቲ ባሕሪ፣ ቴክኖሎጂ ምርምር ባህሪ። ነንቅስ ክንገብሮ፣ ሽሻይ ክንቀማምሮ፣ ነንቅስ ሕጂ እውን ነንቅስ፣ ቤትና ክሳብ ትሕደስ። መጋቢ መስመር ውሕጅ ረሃጽ፣ መዝጋቢ ታሪኽ ወርቃዊ ደምና። ሰላም ተኸታተልቲ ናይዚ መደብ፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶ፣ እዋናውን ወሳንን ዝኾኑ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ፣ ላይክ ምግባር፣ ሼር ምግባር፣ ብኮሜንት ምጽሓፍ ድማ መደብና ጆይን ክትገብሩ፣ ስለቲ ኩሉ ትገብሩልና ሰፖርትን ደገፍን ድማ ነመስግነኩም። ናይ ሎሚ ኣገዳስን እዋናውን ትሕዝቶ ኢና ክንርኢ። መጀመርያ፣ ቁሩብ ትለይ ዕምቆት ዘሎ ፖለቲካዊ ኣካይዳ፣ ርሱን ዝኾነ ፖለቲካዊ ኣካይዳ፣ ሓደ ሓደ ግዜ ድማ ናብ ካልእ ክምዕብል ዝኽእል ኩነታት እውን ክንርኢ ስለ ዝኾንና፣ ኣስተውዒልና ምርኣይ ከድልየና እዩ። ስለዚ መጀመርያ ናይ ሎሚ ፍልይ ብዝበለ ካብ ዞባና፣ ምስ ዞባና ብምትሓዝ ዘሎ በዚ ክንጅምር። Images out of Los Angeles tonight. Hundreds of National Guard troops now on the ground, deployed by President Trump, even though state leaders say they didn't ask for them and don't want them there. You see members of the National Guard with weapons, with body shields and tear gas canisters, all as protesters gather for day three of demonstrations against federal immigration raids. ከም ንሪኦ ዘለና እዚ ኣሜሪካ እዩ። መቸም ኣሜሪካ ናይ ሞራል ጻድቕን መምህርን ክትከውን እንድያ ትፍትን ኣብ መብዛሕትኡ ግዜ። But this is in Los Angeles፣ ኣብ LA ዝበሃል ዘሎ ቦታ እዩ። ፕሮቴስት፣ ሓደ ራዮት ተበጊሱ ከም ዘሎ ኢና ንርኢ ዘለና። Ali, just moments ago, Governor Newsom asked the Trump administration to officially rescind the order to federalize the National Guard on the ground. Meanwhile, this rally continues to pop off. LAPD declaring it unlawful, and they're making arrests. Tonight, protesters and law enforcement officials. ብሓፈሻ እንታይ ኢና ንርኢ ዘለና? እዚ ምናልባት ቃዛ እንዲ ዝመስል ዘሎ፣ እዚ ናይ ኲናት ቦታ ዝመስል ዘሎ ፕሮቴስትስ ወይ ከዓ ሓደ ሕጊ ናይ ኢሚግሬሽን ከተኣታቱ ዶናልድ ትራምፕ ኣግረሲቭሊ ኣብቲ ናይ ኢሚግሬሽን ኩነታት ይኸይድ ስለ ዘሎ፣ ንዑ ንምቅዋም ኣብ ሓደ ከተማ ናይ ኣሜሪካ ማለት እዩ፣ ሎስ ኣንጀለስ ኣብኡ ዝተኻየደ እዩ። ዶናልድ ትራምፕ ድማ ሓያል ምዃኑ ንከፍልጥ ኢሉ እቲ ናሽናል ጋርድ ተባሂሉ ዝፍለጥ ሰራዊት ነቲ ፖሊስን ካልእን ክገብርዎ ዝግባእ ሰጊሩ ናቱ ሓይሊ እትዩ ከም ዘሎ፣ እዚ ድማ ኣብቲ ሕጋዊ ኣካይዳ ናይቲ ሃገር እውን ጸገም ፈጢሩ ከም ዘሎ፣ ምኽንያቱ ናይቲ ስቴት ሓላፊ ናይ ካሊፎርኒያ ማለት እዩ፣ ዝኾነ ይኹን ሓገዝ ዝደሊ ኢሉ ኣይሓተቶን። እዚ ንሪኦ ዘለና ስእልታት ናይ ኣብ ኣፍሪቃ ክኸውን ከሎ እቲ ዜና ክንዲ ምንታይ ነታ ሃገር ኣብ ሓደጋ ከውድቓ ከም ዝኽእል ክትፈልጡ ክትክእሉ ኣለኩም። ኣብ ናይ ኣፍሪቃ፣ ኣብ ናይ ኤስያ፣ ኣብ ናይ ካልእ ዓለም ክኸውን ከሎ ከምዚ ዓይነት ፕሮቴስት፣ ስለምንታይ ፕሮቴስት ኣጋጢሙ ኣብ ኣሜሪካ ይብል የለኹን። እቲ ዳብል ስታንዳርድ ናቶም ግን ክርዳኣና ክኽእል ኣለዎ። ኣብ ካልእ ዓለም ከምዚ ክመጽእ ከሎ መግለፂታትን ታህዲዳትን ምፍርራህን ናይ ኣሜሪካን ናይ ኤውሮጳን ደረት የብሉን። ኣብ ነብሶም ክኸውን ከሎም ኩሉ ዓይነት ጎነፅ እዮም ዝጥቀሙ፣ ኩሉ ዓይነት ሓይሊ እዮም ዝጥቀሙ፣ ኩሉ ዓይነት ሜላ እዮም ዝጥቀሙ። ስለዚ ነዛ ቪድዮ እዚኣ ብምንታይ ሸር ይገብርዋ ኣሎ መሲልኩም? ቅድሚ ሕደት መዓልታት፣ ሕጂ ብዚኣ ኣይቀረብኳን ኣለኹ፣ ሚኒስትሪ ጉዳያት ወፃኢ ናይ ኣሜሪካ፣ እቲ፣ give me a second፣ ዓውደ ኩናት ስለ ዝመስል ኣብታ ናይ ኣንተቦ ክመልሰኩም፣ ኣብዚኣ ንምለስ። Telling protesters not to እንታይ ኣምፂኦም ነይሮም መሲልኩም? ሓንቲ ነገር ከም መዘኻኸሪት ክትኮነና፣ ዶናልድ ትራምፕ ክንሪኦ እሞ፣ ሕጂ ሚኒስትሪ ጉዳያት ወፃኢ ናቱ ማርኮ ሩቢዮ ዝበሃል ንቻይና ሲ ቅድሚ 30 ዓመት ዲ 40 ዓመት ኣብ 80ታት ዘጋጠመ እዩ። ኣብ ሓደ ቦታ ንፕሮቴስት ዝገብሩ ዝነበሩ ቻይናውያን፣ መንግስቲ ቻይና ቅትለት ፈፂሙ፣ ብታንክታት ረጊፅዎም ዶ ከምዚ ገይርዎም ዶ ዝብል ዛንታ ኣሎ። ደንቀኒ ጥራይ ከማን ሕጂ ኣጋጣሚ ንግረ መንገደይ ከተሓዞ ስለ ዘለኹ እምበር ብፅሑፍ መቐረብኩልኩም ነይረ። ብዘይ ዝኾነ ይኹን ጭብጢ ምዝራብ ስለ ዘይፈቱ ኣነ። እቲ ነገር ግን ርእየ ኣንቢበ እየ ዝነግረኩም ዘለኹ። ኣብዚ ቀረባ ኣብኡ ዝነበረ ሓደ ጋዜጠኛ ናይ ቢቢሲ እቲ ማሳከር ወይ ከዓ ቅትለትን ግፍዕን ተፈፂሙ ዝበሃል ኣይነበረን፣ ኣነ ኣብቲ ቦታ እቲ ነይረ ኢሉ ባዕሉ ፖስት ዝገበሮ ይዘውር ቀኒ ለንቀነ። ብካልእ ኣዘራርባ ቅድሚ ክንደይ ዓመታት ዘጋጠመ ኣብ ቻይና ኣብ ዓዳ ፕሮቴስት ምስ ኣጋጠመ ነቲ ኣብ ዓዳ ዘጋጠመ ዕግርግር ከመይ ገይራ ጠጠው ተብሎ ቻይና እያ ትውስን። ኣብ ሃገራ፣ ኣብ ሓደ ልኡላዊ ሃገር፣ ኣብ ዓዱ ንህዝቡን ሃገሩን ኣካይዳ ባዕሉ እዩ ክውስን ዘለዎ። ናይ ቅድሚ 30 ዓመት ዘጋጠመ ግፍዒ ክሳብ ሎሚ ረሳዕናዮን ኢሉ ሚኒስትሪ ጉዳያት ወፃኢ ናይ ኣሜሪካ ይገልፅ ቀንዩ። ክልተ መዓልቲ ሰለስተ መዓልቲ ከይገበረ ግን ኣብ ሃገሩ ዘጋጥም ዘሎ ዕግርግር ብፖሊስ ጥራይ ዘይኮነሲ ብሃገራዊ ሰራዊት ገይሩ ክዓግት ይፍትን ዘሎ። እዚ ንባዕሉ እቲ ዳብል ስታንዳርድ ናይ ኣሜሪካ ክሳዕ ክንደይ ከም ዝኸይድ። ኣብ ፈረንሳ ተመሳሳሊ ቀንዩ ክንደይ ግዜ ኮይኑ ነቲ ሚድያ ይዓፅዎ፣ ድሌቶም ክገብሩ ፀገም የብሎምን። ኣብ ካልኦት ሃገራት ክኸውን ከሎ እዚ ኩነታት እዚ ግን LA has to remember it almost burnt down just a few months later. The national wasn't going to do what's PD reporting the demonstrators were stopping. ከም ንሪኦ ዘለና እዚ ኩነታት እዚ ኣብ ኣሜሪካ ብዝቐልጠፈ ኩነታት ዝምዕብል ዘሎ እዩ። ዶናልድ ትራምፕ ብዙሕ ፖሊሲታት የተኣታቱ ስለ ዘሎ ብዙሕ ጎነፅ ብዘይ ብዙሕ ተቃውሞታት ድማ ኣብታ ሃገር የጋጥሞ ኣሎ እዩ። ናይ ቁጠባ ታሪፍ ብምግባር But California's governor ክበኩም እሞ፣ እቲ ኣብ ቁጠባታት ዝኽተሎ ዘሎ እዚኦም እዮም፣ እቶም ናሽናል ጋርድ ዝበሃሉ። ናራናዮም ክንከይድ ሕጂ ነቲ ብፖሊስን ብገለን ክዕገት ዝግብኦ ንዑ ሓሊፉ ኪንኡ ሰራዊት ወይ እውን ናሽናል ጋርድ እዚኦም እዮም፣ ሶሪ፣ እዚኦም እዮም እቶም ናሽናል ጋርድ ዝበሃሉ። ንዓታቶም ብምምፃእ እቲ ስቴት ናይ ካሊፎርኒያ ግን ኣይንደልን ኢና እዚ ሓገዝ እዚ እዩ ዝብሎ ዘሎ። ብካልእ ኣዘራርባ ዶናልድ ትራምፕ ዘለዎ ፓወር ወይ እውን ዘለዎ ስልጣን ዋላ እውን ካብቲ ሕጊ ናይቲ ሃገር ወፃኢ ንክጥቀመሉ ፀገም ዘይብሉ መራሒ ምዃኑ እዩ ዝንገር ዘሎ። ኣነ ዶናልድ ትራምፕ ኣብ ኣሜሪካ እንታይ ዓይነት ሕጊ ይጥቀም፣ ብኸመይ ይኸይድ፣ ንዕኡ ክፈርድን ገለ ኢለ ኣይኮንኩን። That's not my business። ኣሜሪካ ነብሳ ዝኸኣለት ሃገር እያ፣ ብዝመስላ ክትከይድ ትኽእል እያ። ኣበየ ከረድእ ዝፍትን ዘለኹ? ኣብቲ ዓዶም ዝገብርዎ ድሌቶም፣ ሃገሮም እዩ፣ ድሌቶም ክገብሩ ይኽእሉ እዮም። ኣብ ኣፍሪቃ ክመፅእ ከሎ ወይ እውን ኣብ ካልእ ዓለማት ክመፅእ ከሎ ዝጥቀምሉ ታክቲክ ግን ከነስተውዕለሉ ስለ ዘለና ጥራይ ነዚ ከም መኽፈቲ ዝበኩም ዘለኹ። ኣብ ዓዶም ክገብርዎ ከሎ ሓላል ኖርማል፣ ሕጊ ጥሓስ፣ ፖሊስ ከም ድሌቱ ይጠቀም፣ ብጋለ ዝግበር ብገለ ሃሪሙ ነቲ ኩነታት ጠጠው ኣብሎ፣ ፀገም የለን። ኣብ ካልእ ዓለም ክኸውን ከሎ ግን ከምዚ ገይሩ እቲ ሃገር ከምዚ ገይሩ ዶ ከምዚ፣ ብፍላይ ዘይፈትዎ መራሒ እንተኮይኑ ከምኡ የለን ድራማታት ዝግበር ማለት እዩ። ሕጂ ስለምንታይ እየ ኣብዚ ኣምፅኤልኩም? ክልተ ነገራት ከርእየኩም እየ። ሓንቲ ቪድዮ ኣላ ኣብዚ ኣፍሪቃውያን ብብዝሒ ሼር ዝገብርዋ ዘለዉ፣ ንስማዓያ እስከ። When the attack happened in Libya and Gaddafi was being taken down, a number of African presidents said, "Wait, hold. We will fly into Libya and we can have some kind of diplomatic conversations." The feedback from external actors to them was, "If you fly into Libyan airspace, we cannot guarantee your security." I want you to think about that for a minute, that heads of state of the African continent were told this on our continent. And ladies and gentlemen, what is Libya today? ኣብ ሓደ ዓብዪ ኮንፈረንስ እያ ትዛረቦም ዘላ። ሓደ ትራጀዲ ኣብ ቅድሚ ዓይኒ ኩሎም ዞም ኣብ ዘለዉ መራሕቲ ዘጋጠመ እዩ። ንስኻ ማሙር ኣልገዳፊ ኣብ ዝወድቀሉ ዝነበረ ግዜ መራሕቲ ናይ ኣፍሪካ፣ ስፔሻሊ ሙሰቪኒ ዝርከቦም ዝነበረ ናይ ኡጋንዳ፣ ክንደይ መራሕቲ ናይ ኣፍሪካ፣ ናይ ሳውት ኣፍሪካ ተኣኪቦም ነቲ ጉዳይ እቲ ክሽምግልዎ ናብ ሊብያ ክኸዱ ነፈርቶም ኣልዒሎም ንዝኾነ ይኹን ካልእ ሓይሊ፣ ንኔቶ እያ ብቓሉ ክትፅውዕ ስለተሰከፈት እያ። ናይ ኔቶ ናይ ኣሜሪካ ሓይልን እዩ። ስለዚ ናብ ሊብያ ከይዶም ነቲ ኩነታት ክሽምግልዎ ነፋሪት ከበግሱ ምስ ደለዩ፣ ናብኡ እንተተበጊስኩም ውሕስነት ክንህበኩም ኣይንኽእልን ኢና፣ ክንሃርመኩም ንኽእል ኢና ናብዚ ገጽኩም ተመጺኹም ብምባል ኣብ ኣፍሪቃ ንዘጋጠመ ኩነታት ኣፍሪቃውያን መራሕቲ ንከይፈትሕዎ ከም ዘፈራርህዎም። ስለዚ ኣብ ከመይ መድረኽ ከም ትነብር ኣፍሪቃ፣ ኣፍሪቃ ትበሃል ኮንቲነንት ክንዲ ምንታይ ብድሆታት ዘለዋ ኮንቲነንት ምዃናን እቲ ኣፍሪቃዊ ዝደልዮን ዝምነዮን ነገር ድማ ብቐሊሉ ክብጻሕ ዝኽእል ከም ዘይኮነ ኢና ንርኢ ዘለና። እዚ በቲ ሓደ ወገን ሊብያ ሎሚ ኣበይ ወዲቓ ኣላ? ካብቲ ታሪኽ ክትምሃር ኣለካ። ገዳፊ መይቱ፣ ታሪኽ ተወዲኡ፣ ገለመለ፣ it's okay። You can፣ ነዚ ኢግኖር ክንገብሮ ንኽእል ኢና። ቅድሚ ዓሰርተ ክንደይ ዓመት ዘጋጠመ ምንታይ ዘዘክር ኣለዎ? ታሪኽ እናተደግመ እዩ ዝኸይድ። ስለዚ ኣሜሪካውያን፣ ምዕራባውያን፣ ኤውሮጳውያን ኣብ ዓዶም ክጥቀምሉ ከለዉ ንነገራት ቅቡል እዩ ንዓታቶም፣ ድሌቶም ክገብሩ ይኽእሉ እዮም። ሃገራዊ ድሕነቶም ነቲ ናቶም ሰኪሪቲ ንምውሓስ። ካልኦት ሃገራት ግን ከምኡ ዓይነት መሰል ከም ዘለወን ኣይፈልጡን እዮም፣ ኣየኽብሩን እዮም። እቲ ዘሕዝን ክፋሉ ኸ ከምኡ ዓይነት መሰል ኣፍሪቃውያን እውን እቲ መንግስቲ ኣብቲ ሃገር ዘሎ ይሕመቕ ይጸብቕ ይሓይል ይድከም ከምኡ መሰል ከም ዘለዎ እቲ ኣፍሪቃዊ ንባዕሉ ኣይቅበሎን እዩ። መንግስቲ ናይ ሃገሩ ዝመስሎ ሕቶ ውሳነታት ክወስድ ከሎ ኤሮፓ እገዳ ንክትገብር እዩ ዝልምን እቲ ኣብ ደገ ዘሎ። እሱ ከዓ እታ ኤሮፓ ትበሃል ልዕልና ሕጊ ኣብ ልዕሊ እተን ሃገራት ከም ዘለዋ ገይሩ እዩ ዝወስዶ። ተረዲኹምኒ ኣለኹም? መንግስቲ ኤርትራ ኣብ ኤርትራ ዘሎ ዝኸዶ ዘሎ እንተደይ ፈቲኻዮ ኤርትራውያን ብኤርትራ መንገዲ ኢና ክንኣልዮ ክንክእል ዘለና። ንኤሮጳውያን ገለ ግበሩልና ኢልና ክንልምን ኣይግባእን እዩ። ነውሪ እዩ እዚ፣ ጌጋ እዩ እዚ፣ ሓደጋ እዩ ደምፃልካ። ብጥርሑ ዝሕግዘካ ሓይሊ የለን። I will talk about this more። ፅንሕ ኢለ ክዛረብ እየ ብዛዕባ እዚ። ጀነራሊ ኣብዚ ሕጂ ስምዕዎ፣ ናብ ኢትዮጵያ ገፅና ክንመፅእ። Let me take you to regional issue, Mr. Ambassador. Ensuring peace and stability in the Horn of Africa has been one of the strategic area of cooperation between the United States and Ethiopia. Yes. And Ethiopia has been playing an anchor role, crucial role in the stability of the Horn of Africa. Yes. Of course, the most stable country in the unstable region of the Horn of Africa. እቲ ድርቅና ናቱ እንታይ ዓይነት ሰብ እዩ? ኣይሓፍርን ድዩ ክሓትት ከሎ? ብዛዕባ ናይ ርግኣትን ሰላምን ናይ ዞባና ናይ ቀርኒ ኣፍሪቃ ክንዛረብ ከለና፣ ኢትዮጵያ ኣገዳሲ ተራ ትፃወት ኣንከር እያ ወይ እውን መልሕቕ ናይቲ ዞባ እያ። ምክንያቱ ምንጪ ናይ ርግኣትን ሰላምን ናይቲ ዞባ ስለ ዝኾነት ይብል። ኣይሓፍርን እዩ። ኣብ ሃገሩ ክልተ ሰለስተ ዓይነት ኩናት ዝካየድ ዘሎ ሲ፣ ኦዳሲቲ ይብልዎ፣ እቲ ድርቅና ናይቲ ሓሶት ናቶም ዓይንኻ ኣፍጢጥካ ማለት እቲ ኣምባሳደር ናይ ኣሜሪካ ሲ ኣብ ማርስ ኮይና ኣይኮነን ነቲ ሕቶ ዝሰምዖ ዘሎ፣ ኣብ ኢትዮጵያ እዩ ዝነብር ዘሎ። ክንደይ ግዜ ቅድሚ ወርሒ እንታይ ኢሉ ፅሒፉ ነይሩ እቲ ኣምባሳደር? ኢትዮጵያ መራሕቲ ኢትዮጵያ ኮፍ ኢሎም ከስተንትኑ ኣለዎም፣ ክሓስቡ ክኽእሉ ኣለዎም። ብከምዚ ሃገር ክመሓደር ኣይክእልን እዩ፣ ብከምዚ ክትቅፅሉ ይትኽእሉን ኢኹም። ኮፍ ኢልኩም ንፋኖ ብሽሞም ፀዊዑ ንመጀመርያ ፋኖ ከምኡውን ሸነ መፂኹም ሓደ ክውንነት ዘለዎ ሕቶታት ሒዝኩም ናብ ጣውላ ቅረቡ ብምባል ይዛረብ ነይሩ። ስለዚ ኢትዮጵያ ሰላምን ርግኣትን ከም ዘይብላ he knows። ሓታቲ ይፈልጥ እዩ፣ ተሓታቲ ይፈልጥ እዩ፣ everybody else ካ ይፈልጥ እዩ። ግን again ናይ ድራማ ሃገር ምዃኑ እዩ። How the United States is collaborating with Ethiopia in this regard? Well, thank you for that very important question. So you're 100% correct. The region is going through a difficult time. You know, without a doubt, there are certain countries that are neighboring Ethiopia that are having particular struggles. Sudan comes to mind. Somalia is a country that is undergoing difficulty. South Sudan, et cetera, et cetera. Working with a country of Ethiopia's size, but more important than its size, its influence and its capacity to help the region restabilize. That is a core, core bedrock approach of the United ብሓፈሻ እንታይ እዩ ዝብሎ ዘሎ ነቲ ሕቶታት ናቱ ይሰምዖ እዩ፣ ግን ምኩር ፖለቲከኛ ምዃኑ፣ ኣሜሪካዊ ምኩር ፖለቲከኛ ምዃኑ ስለ ዘይተርፍ ቃላት መሪፁ እዩ ዝጥቀም። ብፍፁም እቲ ንሱ ዝብሎ ዘሎ ኢትዮጵያ ናይ ሰላምን ርግኣትን ኣብነት ናይቲ ዞባ ምዃና ኣይጠቕሶን እዩ። ሓቅኻ ኣለኻ 100 ካብ 100። ብምንታይ ኢልዎ? ኣብቲ ዞባ ሰላምን ርግኣትን የለን ኢልዎ። ስለዚ እቲ ሕቶ ከመይ ገይሩ ዳይቨርት ገይሩ ጥውይ ኣቢሉ ናብቲ ንሱ ዝደልዮ ንዑ ከም ዘሐጉስ ገይሩ እዩ ዝምልሰሉ ዘሎ እምበር ነቲ ንሱ ዝሓቶ ዘሎ ኣይኮነን ዝምልሰሉ ዘሎ። ኢትዮጵያ መልሕቕ ዕቤት ኣለዋ፣ ብዝሒ ኣለዋ፣ ፅልዋ እውን ክህልዋ ይኽእል እዩ። ነዚ እውን ይጥቀመሉ ኣሎ። ጀነራል ግን ኢትዮጵያ ሰላምን ርግኣትን ዘለዋ ናይቲ ዞባ እያ ኢሉ ኣይጠቕሶን እዩ፣ ኣይገልፆን እዩ። ብርግፅ ግን ኣብ ቴሌቪዥን ናይ ሃገሮም መፅዩ ከዋርዶም ከም ዘይደሊ ፍሉጥ እዩ እዚ። ስለዚ ኩሉ ግዜ ዲፕሎማቲካሊ ንሽግር ናይ ሱዳን ክንሪኦ ንኽእል ይብሎ። ኦፍ ኮርስ ሽግር ናይ ሱዳን ክስገር ዝኽእል ጉዳይ ኣይኮነን። ኩነታት ናይ ሶማል ኣሜሪካ ንኢትዮጵያ ስለ ትጥቀም ሰራዊትን ገለመለን ነቲ ናይ ሶማልያ ኩነታት ማለት እዩ፣ ከምኡ ድማ ሕጂ ናይ ደቡብ ሱዳን እናበለ ይጠቕሶ ኣሎ። ስለዚ ብሓፈሻ እቶም ኢትዮጵያውያን ኣብ ናቶም ቴሌቪዥን ፀዊዖም ዝሓተትዎ ሕቶ ስለ ዝኾነ ቁሩብ ንዓታቶም ብዘዕግብ መንገዲ ክምልስ ክኽእል ኣለዎ። እዚ ኢንተርቪው እዚ ግን ኣነ ናይ ኢትዮጵያ ነገር ሓደ ነገር በሪሂለይ ኣሎ፣ ንመብዛሕትኡ ሰብ በሪሂሉ ዘሎ። ኣምባሳደር ናይ ኣሜሪካ ኣብቲ ሃገር ዝተዛረቦ እግዚኣብሄር ከም ዝተዛረቦ ገይሮም እዮም ሸር ዝገብርዎ። ልክዕ ከምዚ ኣባ ጅጎ ዝበሎም፣ በቃ ዕጫኹም ኣብያ ትምርኮስ ዝበሎም እዮም ዝመስሉ። United States and will be a center point of what the United States is going to be doing in the Horn of Africa to help the region and the people achieve the opportunities of prosperity and stability that they all want. Happy to talk about Somalia in particular, working with Ethiopia to help the people of Somalia face up against ከም ንሪኦ ዘለና ብሓፈሻ ናይቲ ዞባ ኩነታት እዩ። ኣሜሪካ ኢትዮጵያ ከም ናታ መጋበርያ፣ ሓንቲ ከም ናታ ክላይንት ስቴት መጠን፣ እዚ ኣምባሳደር ናይ ኣሜሪካ ኣብ ኢትዮጵያ ኖርማል ኣምባሳደር ሮል ኣይኮነን ዘለዎ። ዳርጋ ኣመሓዳሪ ናይቲ ሃገር እዩ ክትብሎ ትኽእል ኢኻ። ንሱ ዝበሎ ልክዕ ከምዚ ማናጀር ናይ ሓደ ትካል ዝተዛረባ ከምኣ ገይሮም እዮም ሸር ዝገብሮ። ኩሎም እቶም ኣክቲቪስትስ፣ በቃ እቶም ፕሮሞተርስ ናይ ኣቢ፣ እቶም ፕሮፓጋንዲስትስ ናይ ኣቢ፣ በቃ ዝበሎን ዘይበሎን ኣሜሪካ ኢላ፣ ኣምባሳደሩ ኢሉ፣ ከምዚ ኢሉ። ማይ ጉድነስ! ማለት ኣምባሳደር ናይ ኤርትራ፣ ኣምባሳደር ናይ ዝኾነት ሃገር ኣብ ኤርትራ ተዛሪቡ። ያ፣ ማለት it's news, but it's not that big of deal. ኣምባሳደር እዩ፣ ሃገር ከሃገር እያ፣ ናታ መርገፂ። ስለዚ እቲ ኣብ ኢትዮጵያ ዘሎ ኣካይዳ በቶም ኣምባሳደራት ዘለዎም ፅልዋን ነቲ መንግስቲ ገይሮም ክጠውይዎ ብዝኽእሉ መንገዲ ክትልክዖ ከለኻ፣ ኢትዮጵያ መጋበርያ ድያ ኣይመጋበርያን ንዝብል ሕቶ ክተብሉ ትኽእሉ እዮም። ንሱ ሕጂ ነቲ መንግስቲ ኢትዮጵያ እውን ከምቲ ዝድለ ክሪቲሳይዝ ኣይገብሮን እዩ። እቲ ሓቂ ግን እዚኦም እዮም እቶም ነቲ መንግስቲ ዝፈልጥዎ ዝብልዎ ዘለዉ። ነኝ የሚለው የሃይማኖት ሰባኪ የሚመስለው መንግስታችን መንግስት ሳይሆን የሃይማኖት ሰባኪ ነው የሚመስለው መንግስታችን አሁን ያለው፣ ምንም ጥርጥር ስለሌለኝ ነው። በሰሜን ደም ሲፈስ፣ በደቡብ ደም ሲፈስ፣ በቤሻንጉል ጉምዝ የሄደ አንዱና ብሔር ከሌላው ጋር ሲጋጭ ዝም ብሎ የሚያቀነቅን አፈቀላጤ መንግስት ባለበት ሀገር ላይ አሁን ህገ መንግስቱ ይሰራል ወይ? ቅድም ብላችሁታል እኮ ህገ መንግስት። ብሓፈሻ ኢትዮጵያውያን ኣብ ዘበነ ኣብይ ኣሕመድ all sorts of problems እዩ ኣጋጢሞም ዘሎ፣ ኩሉ ዓይነት ፀገም። ሕጂ ኣብታ ኣንተቦ ዝተዛረብናዮ ብዛዕባ ናይ ቀርኒ ኣፍሪካ ክዛረብ ከሎ ኣብዚ ንሰምዖ ፀና How we ኢትዮጵያ ንጉዳይ ናይ ቀርኒ ኣፍሪካ ዓቢ ተራ ትፃወት ኣላ እዩ ዝበሃል ዘሎ። እቲ ክውንነት ግን ስምዕዎ ኣብዚ። ኣጋእቲ ነፈርቱ ናብ ኤርትራ ኣግዒዙ። ምስ ሓይልታት RSF ኣብ ኲናት ዝርከብ ጀነራል ዓብደልፈታሕ ኣልቡርሃን ኣዘራራቢ ስጉምቲ ምውሳዱ ካብ ሱዳን ዝወጸ ዜና ኣመልኪቱ ኣሎ። ማዳ ማሳር ዝተባህለት ማዕከን ዜና ሱዳን ኣብ ዘርግሐቶ ሓዱሽ ጸብጻብ፣ ፖርት ሱዳን መቐመጢኡ ዝገበረ መንግስቲ ጀነራል ዓብደልፈታሕ ኣልቡርሃን ብሰንኪ መጥቃዕቲ ድሮናት ሓይልታት RSF ተዋጋእቲ ነፈርቱ ናብ ኣስመራ ከግዕዘን ከም ዝተገደደ ተፈሊጡ ኣሎ። ዝሓለፉ ክልተ ዓመታት ኣብ ከቢድ ውግእ ሕድሕድ ዝርከቡ ጀነራል ኣልቡርሃንን ኣዛዚ RSF ጀነራል ሕመትን ካብ ማእከላይ ክፋል እታ ሃገር ብዙሕ ኣይሓልፉን ነይሮም። ኣብዚ ሕዚ እዋን ግን ናብ ግዝኣት ኮርዶፋ እናተስፋሕፍሐ እዩ ዘሎ። ካብ ዝሓለፈ ወርሒ ግንቦት ጀሚሩ ድማ ሓይልታት RSF ኣብ ልዕሊ ሰሜናዊ ክፋል ሱዳን ከበድቲ መጥቃዕቲ ድሮናት እናካየዱ እዮም። ብቐንዱ ወደባዊት ከተማ ፖርት ሱዳን መቐመጢት መንግስቲ ጀነራል ኣልቡርሃን ኮይና ብምግልጋል ውሕስቲ እያ ነይራ። እንተኾነ ካብ 4 ሜይ 2025 ጀሚሩ ግን ጀነራል ሕመቲ ኣብ ልዕሊ ዲፖታት ነዳድን መዕርፎ ነፈርትን ፖርት ሱዳን ኣዕናዊ መጥቃዕታት ኣካይዱ እዩ። በዚ ድማ መንግስቲ ጀነራል ኣልቡርሃን ናብ ሻቕሎት እዩ ኣትዩ። በዚ ድማ ጀነራል ኣልቡርሃን ተዋጋእቲ ነፈርቱ ናብ ኣስመራ ኤርትራ ከግዕዘን ከም ዝተገደደ እዩ እታ ፍልፍል ዜና ጸብጺባ ዘላ። መንግስቲ ኢሳያስ ኣፈወርቂ መሻርክቲ ጀነራል ኣልቡርሃን ምዃኑ ዝፍለጥ ኮይኑ፣ እንተኾነ ኣዛዚ RSF ጀነራል መሐመድ ሓምዳን ደጋሎ ኣብቲ ዝሓለፈ ሰሙን ኣብ ልዕሊ መንግስቲ ኢሳያስ ኣፈወርቂ ጥንክር ዝበለ መጠንቀቕታ ብምስዳድ ከቢድ ዓጸፋዊ መልሲ ኣብ ልዕሊ ኤርትራ ከም ዝፍጽም ተሓንዩ እዩ። ቀጻሊ ዕላማ ድሮናት ሕመቲ ድማ ኣስመራ ክትኸውን ከም ትኽእል እዩ ተኣሚቱ። ሕመቲ ካብ ኤርትራ ብተወሳኺ እውን ንግብጺ እውን ኣጠንቂቑ እዩ። ጀነራል ሕመቲ ብሕቡራት ዓረብ ኤሚሬትስ ከም ዝሕገዝ ዝፍለጥ ኮይኑ፣ ኢትዮጵያ እውን ሓጋዚቱ ምዃና እዩ ዝፍለጥ። ኣብቲ ዝሓለፈ ሰሙን ልኡኽ ኢትዮጵያ ናብ ፖርት ሱዳን ተጓዒዙ ከም ዝነበረ ዝዝከር ኮይኑ፣ መንግስቲ ቡርሃን ምስ ኤሚሬትስ ንምትዕራቕ ዝብልን ምስ ሻዕብያ ዝገብርዎ ርክባት ድማ ደው ንምባልን ዘድልዮም ሓገዛት ካብ ኣዲስ ኣበባ ንምሃብን ዝዓለመ ምዃኑ ጸብጻባት ወጺኦም እዮም ነይሮም። እንተኾነ ግና፣ እዚ ሓዱሽ ምዕባለ ምግዓዝ ነፈርቲ ውግእ ሱዳን ናብ ኤርትራ እቲ ኩነታት ከተሓላልኾ ይኽእል እዩ ዝብል ሓዱሽ ስግኣት ኣቐልቂሉ ኣሎ። ሓይልታት RSF ኤርትራ እንተጥቂዖም፣ እቲ ኲናት ቅሉዕ ዞባዊ ዕንወት ከምጽእ እውን ኣጠንቂቑ እዩ። መጀመርያ እዚ ኩነታት እዚ ሓደ ነገር እዩ ዘብርሃልካ፣ ኣብ መንጎ ኤርትራን ሱዳንን ዘሎ ዝምድና ጥልቂ ከም ዝኾነ ወይ እውን ኣነ ብዝሓለፈ ጌታቸው ረዳን ርድዋን ሑሴንን ከም ፍሉይ ልኡኽ ኮይኖም ናብ ሱዳን ከይዶም ተዋሪዶም ከም ዝተመለሱ ኢና ርኢና እምበር ዝኾነ ከምዚ ኣይስለጡ። እቲ ናይ ኣቢ ፕሮፓጋንዳ መሽን ግን በቃ ንኣልቡርሃን ይእሚኖሞ እዮም ካብ ኤርትራ ንክፍለዩ ዘድልዩ ሓገዝ ካብ ኢትዮጵያ። ኢትዮጵያ እንታይ ሃገር እዩ ሓገዝ ክህብን ከይብን? ሃገሩ ዝቃፀል ዘሎ፣ ሃገሩ ክሕዊ ዘይከኣለ እንታይ ዓይነት ሓገዝ እዩ ክገብር ዝኽእል? ድሓን ንሱ ካልእ ኣርእስቲ እንድዩ፣ ኣብ በይኑ ክንሪኦ ንኽእል ኢና። ብሓፈሻ እዚ ሪፖርት እዚ ብሰለስተ ኣርባዕተ ዓይነት ሚድያታት ክዘውር፣ ዋላ ኣብዚ እውን ኢትዮጵያውያን እንድሮ ወገን ኢትዮጵያውያን ከምዚ ዝበለ ኣበይ ርእየ ነይረ፣ ኣብዚ እውን ስምዕዎ ድሓን። ጦር አውሮፕላኖቿን ወደ ኤርትራ አስገብታለች። ለምንድን ነው? መረጃውን በአጭሩ አቀርብላችኋለሁ። የአይር የጀነራል አልቡርሃን መቀመጫ በሆነው ፖርት ሱዳን ላይ ባለፈው ወር ተደጋጋሚ የድሮን ጥቃት ማድረሱ ይታወቃል። ይህን ሕጂ እንታይ እዚ ኣገዳሲ ስጉምቲ እዩ። ካብ መራሒ ናይ ሱዳን ኣልቡርሃን፣ ጀነራል ኣልቡርሃን ዝመፅእ ዘሎ ኣብ ኤርትራ ዘለዎ ኮንፊደንስ፣ I mean፣ እቲ ዝኸበረ ወታደራዊ ዓቕሚ ናትካ ፋይተር ጀትስ እዩ። ብሚልዮናት ዝልካዕ ዋግኡ እዩ እዚ ነፈርቲ ኩናት ማለት እዩ። ነዚ ነፈርቲ ኩናት ናትካ ኣብ ኤርትራ ምስዳድ ማለት እንታይ እዩ ዘተንብሃልና ክንብል ንኽእል ኢና። ሓደ፣ ስለምንታይ ካብ ፖርት ሱዳን ንኤርትራ ይሰዶ ኣሎ እንድሕር ኢልካ ሓቲትካ፣ ሕሜቲ ድሮናት ናቱ ናብ ኤርትራ ገፀን ክኸዳ ስለ ዘይክእላ ማለት ይኮነን። ኤርትራ ዝኣክል ዲፈንስ ሲስተም ከም ዘለዋ እዩ ዝነግረካ። Ladies and gentlemen፣ ኤርትራ ዲፈንስ ሲስተም ስለ ዘለዋ ናብኡ ክመፅእ ኣይክእልኒ። ካልኣይ ድማ ሕሜቲ if he does the miscalculation ናብ ኤርትራ ገፁ እንተኸይዱ እንታይ ዓይነት ፀገም ክመፁ ከም ዝኽእል ስለ ዝርዳእ ክገብሮ ኣይክእልኒ። ስለዚ ክልተ ሰለስተ ዓይነት ካልኩሌሽንስ እዩ። በቲ ኮይኑ በቲ ኣነ ነዚ ብኸመይ የንብቦ ከም ሓደ ተኸታታሊ ናይ ዜና፣ ተንታኒ ናይ ዜና ወይ እውን ኣናሊስት ናይ ዜና ብዙሕ ሓበሬታ እናኣከብኩ ክርኢ ዝኽእል ግን ስለያዊ ሓበሬታ ካብ መንግስታት ዘይቅበል ሰብ ማለት እዩ። ኣናብባ ናተይ እንታይ እዩ? ሓደ፣ መንግስቲ ሱዳን ኣብ ኤርትራ ዘለዎ ኮንፊደንስ ሰማይ ምዃኑ። ስለምንታይ ከምኡ ኮይኑ እንድሕር ኢልካ ድማ ኣብቲ ክሪቲካል ዝኸፍአ መድረኽ ናቱ ክጠፍኣሉ ኣብ ዝኽእል ዝነበረ ካብ ምጥፋእ ኣድሒንዎ ጥራይ ዘይኮነሲ ኣብ ደንበ ናይ ዓወት ዘብፅሖ መንግስቲ ኤርትራ ምዃኑ ስለ ዝኣመነ እዩ። ሓደ እዩ እዚ። ስለዚ ኣብ ኤርትራ ምሉእ እምነት ስለ ዘለዎ እዩ። ኤርትራ ክትገብሮን ከተንብሮን ከም ስልጣን ሓያል ኮይኑ ወይ እውን ሓይሊ ናቱ ሓይሊ ኣብ ሱዳን ንክቕፅል ናይ ኤርትራ ሓገዝ ብዘይ ናታ ናይ ኤርትራ ሓገዝ ካልእ ክገብሮ ኣይክእልን እዩ። ስለምንታይ ከምኡ ብለኩም ኣለኹ? ንግብፂ እኮ ክሰደ ክእል ነይሩ። ካብ ፖርት ሱዳን እኮ ግብፂ የቕርቦ ነይሩ። እቲ ፀገም ግን ንግብፂ ኣሚኑ ክገብረላ ኣይክእልን እዩ። ዋይ ግብፂ ድወጆ ክኽፃወት ስለ ትኽእል፣ ኢማራት ዝበሃል ብዙሕ ገንዘብ ሂብዋ ስለ ዘሎ ቁማር ከም ትብሎም ክገብራ ስለ ዝኽእል። You understand this? ብዙሕ ሰብ ኣይግምቶን እዩ እዚ። ግብፂ ዋላ እኳ ንኣልቡርሃን ትሕግዞ እንተላ፣ ኣልቡርሃን ግን ኣሚኑ ተኣማሚኑ ኣፅዋራቱ ንግብፂ ክሰዶ ኣይክእልን እዩ። ስለምንታይ? ግብፂ ብናይ ኢማራት ድፍኢትን ገለን ነታ ኣፅዋራት ቁማር በሎ ክብልዎ ክእሉ እዮም። መንግስቲ ኤርትራ ግን ዝደፍኦ ሓይሊ የለን። ኣብ ዝኣመኖ ማንም ሓይሊ ክቕይሮ ከም ዘይክእል ስለ ዝፈልጡ ናብ መንግስቲ ኤርትራ ኣፅዋራት ናትካ ዝኸበረ ኣፅዋራት ናትካ። ካልኣይ ከ ኤርትራ ንሓዋሩ ንሱዳን ሴኩሪቲ ፀገም ከም ዘይትፈጥረላ ይፈልጥ እዩ። ኤርትራ ክትወራ፣ ክትሃርማ፣ ገለመለ ሕልሚ ዝበሃል ከም ዘይብላ ይፈልጥ እዩ። Just like ኣብይ ኣሕመድ፣ ኣብይ ኣሕመድ ትማሊ ከምኡ እኮ እዩ ዝብል ነይሩ። ብኤርትራ ዝመፅእ ፀላኢ የብለይን፣ ኣነ ትራንኩል እየ ዝድቅስ ዘለኹ ብል ነይሩ። ኤርትራ ናይ ወራርን ናይ ምስፍሕፋሕን ሕልሚ ዘይብላ ሃገር ስለ ዝኾነ፣ እቲ ዘለና ዓዲ እኹል ትሩፍ ኢሉ ዝኣምን መንግስትን ህዝብን ስለ ዘለና፣ እቲ ዘለና ዓዲ ከማን ክንዲ ምንታይ ክንሰርሓሉ ከማን ኣይከኣልናን ኣለና ዝብል እምበር፣ ናይ ካልኦት መሬት፣ ናይ ካልኦት ጸጋታት ዝጥምት ኣተሓሳስባ ስለ ዘይብልና፣ ተኣማሚኑ ንኤርትራ ሂበ፣ ኤርትራ ክትመልሰለይ እያ፣ እንተዘይመሊሳትለይ ድማ ብኡ ተጠቒማ ኣይትሃርመንን እያ ወይ ኣይተፈራርሃንን እያ ዝብል እምነት ስለ ዘለዎ እዩ። ከም ሓደ ፖለቲካ ሃገር ንሃገር ክሳዕ ክንድዚ ክኣምና ከቢድ ምዃኑ ክትፈልጡ ኣለኩም። ሳሕቲ ግዜ ዘጋጥም ነገር እዩ እዚ። እዚ ኣብ ኲናት ናይ ዩክሬን ርኢናዮ። ራሽያ ነቲ ነፈርቲ ናይተን F-16 ገለ ምስ መጻ መቐመጢ ቦታ ምስ ሰኣነት ዩክሬን፣ ምኽንያቱ ኣብ ዘወረዶ ክትብንቅሮ ስለ ትኽእል፣ ኣብቲ ናይ ኔቶ ሃገራት ከም ዝቕመጥ ገይሮሞ ነይሮም። ስለዚ ተመሳሳሊ ፖሊሲ ድማ ኣብ ኤርትራ ንርኢ ኣለና። ፕሮፓጋንዳ ናይ ኣቢ፣ ሃይ ኣስመራ ክትረም እያ ዶ ገሎ ዶ ገሎ ዶ ይብሉ ኣለዉ። ክሃርም ዝኽእል ድሮናት ናቱ ክሰርሕ ዝኽእል ነይሩ፣ ዘዝኾነ ሕሜቲ ኣብ ውሽጢ ሱዳን ዘሎ ዓውደ ኩናት ምቐየረ ነይሩ። ስለዚ ንባዕሉ ሃዲሙ ኣብ ኢትዮጵያ ኣትዩ ዘሎ ክሳዕ ክንዱ ከፈራርህ ዝኽእል ንኤርትራ ኣለዉ። ብዙሓት ኤርትራውያን ተንተንቲ ፖለቲካ ሕሜቲ ንኤርትራ ሓደጋ ክወርዳ እዩ፣ ኣብ በቃ ኤርትራ ኣብ ዘይትኣትዎ ዶ ገለ መለ። ክሳዕ ክንደይ ውርደተኛታት ምዃኖም እየ ዝፈልጥ ኣነ። ዘርከበ ጓሳ ድዩ ንኤርትራ ከፈራርሃ ዝኽእል? ዘርከበ ነፋጥ ድዩ ንኤርትራ ከፈራርሃ ዝኽእል? ቁሩብሲ ሰልፍ ሪስፔክት የብሎምን ድዮም? ቁሩብ ነታ ሃገርሲ ከኽብሩ ይክእሉን ድዮም? መድረኽ ድሕሪ መድረኽ ጸብለል ኢላ ትወጽእ ዘላ ሃገር እናረኣዩ ከለዉ። ብቁጠባ እቲ እገዳን እቲ ካልእን ዝፈጠሮ ጸገም ስለ ዘሎ ስቲል ብቁጠባ እውን ካብ ካልኦት እኮ ዝሓሸት እያ። ኤርትራ ትልምን እኮ የላን። ህዝባ እኮ ለሚኑ ኣብ ፈቐዶ ኣደባባይ ከይዱ መጽውቱ ለይብል የለን። ኣብ ዓዱ ብዓቕሙ ይነብር ኣሎ። በታ ዓቕሚ ናቱ ይነብር ኣሎ። የስ፣ ላክስ ዝኾነ ወይ ላግዠሪ ዝኾነ ህይወት ይነብር የለን። በት ስቲል እዚ ነብሱ ዝኸኣለ ከም ሓደ ከም ኤርትራዊ እቲ ኩነታት ናበይ ገጹ ይኸይድ ኣሎ ንምክትታሉ ዝኣክል ሓበሬታ ክህብ ኢለ። ሕጂ ኣብቲ ናይ ኣቢ ኩነታት ክምለስ ኢና። ኣብ ናይ ኣቢ ኩነታት ክምለስ ከሎ ክልተ ሰለስተ ነገራት ክንርኢ ኢና። ሓደ ለንቀነ እቲ ኩናት ናብ ካልእ መድረኽ እንዲ ተቐይሩ ዘሎ፣ እዚኣ እስከ ስምዕዋ፣ ሓንቲ ኣብዚኣ ተዛሪቦማ ዘለዉ። የተሳነን አገዛዙ በማንኛውም መመዘኛ ጠንካራ ስለሆነ አይደለም። ይልቁንም እኛ ተቃዋሚዎች መከባበር፣ መደማመጥና በጋራ ጉዳያችን መተባበር የተሳነን ደካሞች በመሆናችን ጭምር። ይህንን እውነታ በውል ተገንዝበን ከተባበርንና ህዝባችንን ባልተከፋፈለ አንድ የጋራ ድምፅ ማታገል ልደቱ ኣያለው ዝብሎ ዘሎ ዘረባ እዩ። ኣብዚኣ ናይ ሚድያ ዝተገበረ ካምፔይን ጽምዶ እያ። በቃ ካልእ መልክዕ ናይ ጽምዶ ናይ ፖለቲካ ናይ ኢትዮጵያ ስለ ዝነበረ ናይ ብሓቂ ዘገርም እዩ ነይሩ። ኣብዚ ግን እንታይ ኣጋጢሙ ወይ እውን እንታይ ፍሉይነት ተራእዩ? እቲ ኩናት ናይ ሚድያ ከም ምዃኑ መጠን ማለት እዩ። እንታይ ይብል ጸኒሑ? ኣብይ ኣሕመድ ኣብ ስልጣን ዘሎ ፍሉይ ሓይሊ ስለ ዘሎ፣ ፍሉይ ወተሃደራዊ፣ ፖለቲካዊ፣ ቁጠባዊ፣ ወላ እውን ናይ ህዝቢ ደገፍ ስለ ዘለዎ ኣይኮነን ኢሉ። እቲ ጸገም ኢትዮጵያ ዝተገማምዐት ሃገር ስለ ዝኾነት፣ እቶም ዘለና ተቃወምቲ ናቱ ብሓደ ክንሰርሕ ስለ ዘይከኣልና፣ ነቲ ህዝቢ ዋላ እኳ ሓደ ዓይነት ቃንዛን ሽግርን ምረትን ይሕልፍ እንተሎ፣ ብሓደ ኣኪብና ናብ ሓደ ጸላኢ ንኽንጥምት፣ ንሕና ድማ ካብ ኪኖ ኣቢ ነቲ ሃገር ኣኪብና ሒዝና ከነመሓድራ ከም ንኽእል ስእሊ ስለ ዘይሃብናዮ ወይ እውን ሓደ ፕላን ስለ ዘይነገርናዮ እዩ ኣብይ ኣሕመድ እዚ ኩሉ ዕንደራን ሓውን ምቅጻል እናገበረ ኣብ ስልጣን ዝቕጽል ዘሎ ኢሉ። ተረዲኹም ኣለኹም? ስለዚ እዚ ኩነታት እዚ ብብዙሕ መንገዲ ክትንትኖ ማታገል ከቻልን ግን የወቅቱን አገዛዝ ያለ ማጋነን በጥቂት ወራት ውስጥ በሰላማዊ የህዝብ እምቢተኝነት ትግል ልናሸንፈውና ሐቀኛ ድርድርንና እውነተኛ የሽግግር ሂደትን እንዲቀበል ልናስገድደው እንደምንችል ጥርጥር የለኝም። ስለዚ ኣብይ ኣሕመድ እዚ ናይ ዓበይቲ ጸለውቲ ናይ ኢትዮጵያ ፖለቲከኛታት ጥራይ ዘይኮነስ ሚድያ ፐርሶናሊቲ፣ ቻነላት፣ ዝተፈላለየ ጽልዋ ዘለዎም፣ ኣብ ካልእ ግዜ ድማ ሓደ ዓይነት ዕላማ ዘይነበሮም ብሓደ ምቋሞም ምስቲ ኤርትራ ኣውፂኣቶ ዘላ መግለፂ ኣተሓሒዝካ ክትሪኦ ከለኻ ዓብዪ ትርጉም ዘለዎን ሲግኒፊካንስ ዘለዎን እዩ። ስለ መጀመርያ ኤርትራ እንታይ ኣውፂኣ ኣላ ንርአ። እዚ ኣተሓሒዝና ክንሪኦ ስለ ዘለና ኤርትራ ሓደ ኣብቲ መግለፂ ናይ ፕሬዚደንት ሃገረ ኤርትራ ኣብ መዓልቲ ናፅነት ዝበሎ፣ ኣብይ ኣሕመድ ሓንሳብ ናይ ኩሽ ኢምፓየር ክሃንፅ፣ ሓንሳብ ናይ ኦሮሙማ ኢምፓየር ብዝብል ሕንቅል ሕንቅሊተይ ነታ ሕልምታት ናቱ፣ ሕንቅል ሕንቅሊተይ ዝኾነ ግን ሓደገኛ ሕልምታት እናንቀለ ነቲ ከባቢ ሰላምን ርግኣትን ከሊእዎ ከም ዘሎ ተዛሪቡ ነይሩ። እታ ናይ ኦሮሙማ ትብል ቃል ግን ኢሚድየትሊ ድሕሪ ዝተወሰነ ሰዓታት ጀዋር መሓመድ ፖስት ገይሩ ነይሩ። ኦሮሙማ ከም ፖለቲካዊ መሳርሒ ጌርካ ንኣቢ ኣብ ኦሮሙማ ክትሓብኦ ምፍታን ዓቢ ጌጋ ምዃኑን ኦሮሙማ ልክዕ ከምቲ ኤርትራውነት ወይ ከዓ ትግራያውነት ወይ እውን ኣምሓራ ደኣ እምበር ካልእ ዝኾነ ይኹን ትንተና ዘለዎ ከም ዘይኮነ ከሲሱ ነይሩ። ስለዚ ፕሬዚደንት ሃገረ ኤርትራ ንኣቢ ኣብ ህዝቢ ኣብቲ ናይ ኦሮሙማ ኣይትሕብኣልና፣ ንህዝቢ ኦሮሞ ቀዳማይ ዝበደለን ዝብድል ዘሎን ስለ ዝኾነ መሕብኢ ንክኾኖ ኣይተፍቅደሉ ብምባል ተሪር ምሕፅንታ ኣመሓላሊፉ ነይሩ። ስታሊን ኣብ ርክብ ናቱ ምስ ፕሬዚደንት ኤርትራ ድማ ተራኺቦም እዛ ጉዳይ እዚኣ ቀጥታ ከም ዝሓተቶን እታ ኮንሰፕት ፖለቲሳይዝድ ኮይና ወይ እውን ኣቢዩዝድ ኮይና ከም ዘላ እቶም ኤሊት ናይ ኣቢ ክሊክ ይጥቀሙላ ምዃኖም ግን ትኽክለኛ ትርጉም ናይ ኦሮሙማ ካልእ ከም ዝነበረ ተገሊጹ ነይሩ። እቲ ዘረባ ግን ብወገን ኣብን ካድረታቱን ብዝሰፍሐ መልክዕ እዮም ከም መጥቃዕቲ ተጠቂሞምሉ። ሕጂ ኢና ዕድል ረኺብና ብምባል ናብ ኤርትራ ዘቕንዐ 85 ናይ ደቂ ተወለድቲ ኦሮሞ ዝኾኑ ስኮላርስ ሓደ ፅሑፍ ኣውፂኦም ነይሮም። ኤርትራ ነቲ ኦሮሙማ ኣብ ጌጋ ቦታ ኣቐሚጣቶ ጥራይ ዘይኮነሲ ውሽጣዊ ፖለቲካ ናይ ኢትዮጵያ ናይ ዓሌት ኣርእስቲ ብምጥቃም ኣብ ውሽጢ ኢትዮጵያ ሕንፍሽሽ ኣብ ምፍጣር ኤርትራ ትሰርሕ ኣላ፣ ፕሬዚደንት ኤርትራ ድማ ንኸምኡ ይጓየ ኣሎ ዝብል ዓቢ ክሲ መስሪቶም ነይሮም። ኤርትራ ግን ነቲ ጉዳይ እቲ ብመንገዲ ሚኒስትሪ ሓበሬታ ናይ ኤርትራ ኣቶ የማነ ገብረ መስቀል መልሲ ተዋሂብዎ ኣሎ። A brief remark on open letter to President ኢሳያስ ኣፈወርቂ። ስለዚ ቅሉዕ ዝኾነ ደብዳቤ ናብ ፕሬዚደንት ኢሳያስ ኣፈወርቂ ተባሂሉ ኣብ ሚድያ ወፂኡ ዝነበረ እዩ። A group of 85 Oromo scholars and professionals posted an open letter to President Isaias Afwerki on June፣ ስለዚ ዕለት 5 ወርሒ 6 2025 ሓደ ቅሉዕ ደብዳቤ ናብ ፕሬዚደንት ኢሳያስ ዝብል ኣብ ሚድያ ወፂኡ ነይሩ። The letter is regrettably፣ ጀነራሊ እቲ ዘረባ እንታይ እዩ ዝኸውን ዘሎ? ፕሬዚደንት ኤርትራ ወይ መግለፂ ናይ ኤርትራ፣ እቶም ሰባት ንዑ ዝፀሓፉ ንፕሬዚደንት ኤርትራ ብቐጥታ ክረኽብዎን ገፅ ንገፅ እውን ክረኽብዎ ብዝኾነ ይኹን መንገዲ ምስኡ ክዘራረቡ ዝኽእሉ ዝነበሩ ሰባት እዮም ነይሮም። ምክንያቱ ቃልሲ ናይ ህዝቢ ኦሮሞ ድሕሪ ናፅነትና ጥራይ ንበሎ ዋላ እውን ድሕሪ 91 ኤርትራ ብዙሕ ደገፍ እያ ትገብረሉ ነይራ። ብወታደራዊ ብሎጂስቲክስ ዘይኮነሲ ብስነ ሓሳብ ትድግፎ ነይራ። ኣብ ዝሓለፈ ቅድሚ ምውዳቕ ናይ ኢህኣደግ ድማ ብግልፂ ነቲ ኦሮሞ ዝበሃል ኣብ ፖለቲካ ብዙሕ ደገፍ ዝገበረትሉ እያ። ስለዚ እቶም ተቃወምቲ ኮይኖም ዘለዉ ወይ ኣብ ካልእ ዓለም ዘለዉ ናይ ኤርትራ ፖዚሽን፣ ናይ ፕሬዚደንት ኢሳያስ ፖዚሽን ድማ ፅቡቅ ገይሮም ዝፈልጥዎ እዮም። ግን ሕጂ ናይ ዘበነ ኣጠላላም ስለ ዝኾኑ ክጠልሙ ስለ ዝፈተኑ ነቲ ናይ ኣቢ ፖዚሽን ንምሕያል ዝተጠቐሙሉ ምዃኖም። This cannot be a cause for our dismay, particularly as these authors could have chosen a more appropriate approach of face-to-face discussions if real motive is, as it should be, to allay lingering misunderstandings or perspectives on matters of paramount importance to Eritrea and the Oromo people. ናይ ብሓቂ ንህዝቢ ኦሮሞ፣ ኣብ መንጎ ህዝቢ ኦሮሞን ኤርትራን ዘሎ ፀገም ንምፍታሕ ወይ እውን እቲ ሽግር ንምእላይ እንተዝነብር ነይሩ ፊት ንፊት ምስ ፕሬዚደንት ኤርትራ ክራኸቡ ይኽእሉ ነይሮም። እቲ ዝበለፀ መንገዲ ንሱ ስለ ዝነበረ። In this spirit, Eritrea believes that the most constructive way to address these matters remains through a frank face-to-face dialogue between the signatories of the letter or their representatives with relevant Eritrean counterparts. ስለዚ ሓደው ምስ ፕሬዚደንት ኤርትራ ቀጥታ እቶም ፈረምቲ ናይቲ ደብዳቤ ምስ ፕሬዚደንት ኤርትራ እንተረኸቡ፣ እንተዘየለዉ ድማ ምስ ወከልቲ ናይ ኤርትራ፣ ንኣብነት ኣብ ኣሜሪካ እንተለዉ ኤምባሲ ናይ ኤርትራ ኣለዉ፣ ምስ ተራኺቦም ሓደ ፎርማል ዝኾነ ርክብ ክግበር ብተኻለ፣ ግን እቲ ዕላማ ንፖለቲካዊ ስኮር ስለ ዝነበረ። ብሓፈሻ ነዚ ኣብ ብሚድያ ዝግበር ኩናት ግን ብሚድያ ኢኻ ክትውድኦ ዘለካ። In the meantime፣ እዚኣ ፅብቕቲ ዝኾነት፣ in the meantime and for the record, we wish to reiterate Eritrea's long-standing views and positions. ኤርትራ ድማ ነቲ ነገራት ንምስትኽኻል ወይ እውን ነቲ ዘሎ ኩነታት ንምእራም ናይ ኤርትራ ናይ ነዊሕ ቅዋም ናታ ወይ ከዓ መርገፂ ናታ ክትነግሮም እያ። Eritrea has utmost respect for the Oromo people and their culture. ኤርትራ ዝዓበየ ክብሪ፣ ዝዓበየ ክብሪ ንህዝቢ ኦሮሞን ንባህሎምን ከም ዘለዎም። By the way፣ ሕጊ ናይ ኦሮሞ ዝፀሓፈ፣ ነቲ ገዳ ሲስተም ዝበሃል ዝፀሓፈ ዶክተር ኣስመሮም ለገሰ እዩ፣ ኤርትራዊ እዩ። ስለዚ ንኦሮሞ እቲ ዝለዓለ ኮንትሪቢሽን ዝገበረ ኤርትራዊ እዩ። እዚ ክከሓዝ ዝግብኦ ኣይኮነን። Eritrea has፣ okay፣ ቁፅሪ 2፣ Eritrea's resolute solidarity with and strong support for the Ethiopian people and in particular the Oromo people's struggle in pursuit of their fundamental rights has spanned over half a century. ከባቢ 50 ዓመት ገይሩ ኣሎ። ናይ ህዝቢ ኦሮሞ ሰላማዊ ቃልሲ ንመሰሎምን ንክብርታቶምን ዝገብርዎ ኤርትራ ዝለዓለ ምድንጋፃትን ደገፍን ከም ዘለዋ ወይ እውን ያ ደገፍ ከም ዘለዋ እዮም ዝነግሩ ዘለዉ። እዚ ከዓ እቲ ኩሉ ዝኸድዎ መንገዲ ንመሰሎምን ንናቶም ናፅነትን ንዑታት ከም ናፅነት ከም ሃገር ዘይኮነስ ራይትስ መሰሎም ንክረኽቡ። In this respect, the reference to political Oromummaa in President Isaias' speech does not detract from its principled respect for the Oromo people and alludes to vexing ideological interpretations and overtones that have come to light in the recent couple of years from certain and unrepresentative quarters. ስለዚ እንታይ ይብል ኣሎ? እቲ ፕሬዚደንት ኢሳያስ ዝሃቦ መግለፂ ግን ካብቲ መርገፅን መትከልን ናይ ህዝቢ ኤርትራን መንግስቲ ኤርትራን ኣብ ልዕሊ ህዝቢ ኦሮሞ ዝነቐል ዘይኮነ፣ ኣብ እቲ ፖለቲካዊ ኣጀንዳ ዘለዎ ናይ ኣብን ኣዳኸርቱን ዝጥቀሙሉ ነታ ቃል ናብ ካልእ ንክገብርዋ ንሰምዖ ዘለና ትንትና ንዑ እዩ እቲ መልሲ ዝወሃብ ነይሩ፣ ንህዝቢ ኦሮሞ ከም ዘይኮነ። Eritrea is unwavering committed to peace and justice in the Horn of Africa. It is not a secret that the drum beating and drive for war is not coming from Eritrea, but from those who are openly agitating for the conquest of sovereign Eritrean territory. ስለዚ ኤርትራ ንሰላምን ርግኣትን እያ ትሰርሕ ዘላ። ከበሮ ናይ ኩናት ዝሃርም ዘሎ ኤርትራ ዘይኮነት፣ ኩልና ንፈልጦ ኢና። ንልኡላዊ መሬትን ባሕሪ ናይ ኤርትራ ከምባሕቑን ክምድርን ዝውዕል ዘሎ ሓይሊ ምዃኑ ብምባል ንጹር ዝኾነ፣ ናይ ብሓቂ ኤርትራ ተሐጉሰኒ እያ ዘላ ኣብዚ እዋን እዚ። ንነገራት ኣብ ግዜኡ ትምልስ ምህላዋ እቲ ዝበለጸ ስራሕ ኮይኑ ይስምዓና። ኣነ ድማ ነታ ቃላቱ ተቐቢለ። Eritrea shuts down Abiy's divide and conquer propaganda. Eritrea's clarity ends the distortion. Truth wins again. ኤርትራ በዛ መልሲ እዚኣ ጌራ ጥራይ እንታይ ኢለ፣ ናይ ኣቢ ፕሮፓጋንዳ ክሰርሓሉ፣ ኣጀንዳ ክሰርሓሉ፣ ህዝቢ ኢትዮጵያ ኣብ ጎኑ ገይሩ ኣንጻር ኤርትራ ንክስለፍ ክጥቀመሉ ዝኽእል ከም ዝብርዕን እያ ትገብሮ ዘላ። ኢሚድየትሊ ቀልጢፍካ ሪስፖንስ ምሃብ ድማ ኣቢ ፖለቲካዊ ኣጀንዳ ከይሰርሐ ከሎ ክትቆጽዮ ምፍታን ምዃኑ ጽቡቅ ኮይኑ ተሰሚዕኒ። ስለዚ what happened? Eritrea responded decisively and respectfully to an open letter from 85 Oromo scholars correcting us. ስለዚ ኤርትራ እቲ ኩነታት መኣረምታ፣ ኤርትራ ዝበለቶ መብርሂ፣ መኣረምታ ዘይኮነስ መብርሂ ከም ዝሃበትን ነቲ Abiy's clique war hustlers ዝኽተልዎ ዘለዉ ነቲ ኣጀንዳ ናይ ኦሮሞማ ተጠቂሞም ንኻልእ ዕላማ ክገብርዎ ዝደለዩ ንህዝቢ ኦሮሞ ዘይውክል ከም ምዃኑ መጠን ግን ስቲል ይግበር ከም ዘሎ but to weaponize it to dominate Ethiopia and the region። ነቲ ኦሮሙማ ዝበሃል ሜንታሊቲ ኣብን ካድሮታቱን ንኢትዮጵያ ንምቁፅፃር ሓይሎም ንምዝርጋሕ ልዕሊ ኩሉ ድማ ናብ ኤርትራ ገፅካ ንምስፍሕፋሕ እውን ክዛረቡ ክንደይ ግዜ ተሰሚዖም እዮም። ሓድሽ ነገር ወይ ፍሉይ ምስጢር ኣይኮነን። ስለዚ ንዑ እያ ኤርትራ ኣብ ፕሬዚደንት ኤርትራ ተዛሪቡ ንብል ኣለና። Eritrea called it out. President Isaias made it clear Eritrea's issue is not with Oromo identity, but with the political abuse of it by power hungry elite. ስለዚ እዚ ሕጂ ዝወሃብ ዘሎ መብርሂ መግለፂ ናይ ፕሬዚደንት ኤርትራ ንህዝቢ ኦሮሞን ንመንነት ኦሮሞን ዝሃርም ዘይኮነ፣ ነቶም ነዚ መንነትን ነዚ ኩነታትን ተጠቒሞም ኣብ ልዕሊ ኤርትራ ካልእ ዕላማታት ክፍፅሙ ዝደልዩ ዘለዉ ንዓታቶም ዝውክል እዩ። ስለዚ ኦሮሞ ፒፕል ምስ ኣቢ ኣጀንዳ ማዕረ ጌርና ከም ዘይንርእዮ እያ ትብል ዘላ ኤርትራ። Eritrea reaffirmed its decades long solidarity with Oromo people's genuine struggle for dignity and rights. ስለዚ ኤርትራ ነቲ ቃልሲ ናይ ህዝቢ ኦሮሞ ከም ትድግፍን ኣብ ጎኑ ከም ትስለፍን ገሊጻ ኣላ። ስለዚ real dialogue, not noise. Eritrea invites face-to-face discussions, not finger pointing letters riddled with falsehoods. ስለዚ እቲ ብሓቀይ ድማ ንሰላምን ርግኣትን ዝደሊ ገጽ ብገጽ ኮፍ ኢሉ ብክብሪ ክዘራረብ ኣለዎ። ጽፍርኻ እናወጣወጥካ ብጽሑፋት ጌርካ ካልእ ኣጀንዳታት ምስላጥ ኣይኮነን። Peace first always. ኤርትራ ድማ Eritrea is not the aggressor. The warmongers are the ones beating war drums over a sovereign Eritrean land. ስለዚ ኤርትራ ንሰላም እያ ቀዳምነት ሂባ ትሰርሕ ዘላ። ወላ እውን እዛ መልሲ እዚኣ ኤርትራ ሰላም ስለ ትደሊ ኣቢ ንፖለቲካ ንውግእን ካልእን ንኸይጥቀመሉ እያ ትምልስ ዘላ። ስለዚ key takeaway ቀንዲ ጽማቕ ናይቲ ኤርትራ ዝገበረቶ መግለጺ Eritrea stands with the Oromo people, not manipulative politicians. ምስ ህዝቢ ኦሮሞ እምበር ምስቶም ንኦሮሞ ከም ፖለቲካዊ ኣጀንዳ ንምትላል ዝጥቀምሉ ዘሎ ምስኦም የላን። Abiy's camp is trying to ignite war through distortion and provocation. ኣቢ ንሱን ኣዳኸርቱን ኩናት ብዝተፈላለየ መንገዲ ኣታሊሎም ከልዕሉን ክጉስጉሱን ይደልዩ ከም ዘለዉ፣ ኤርትራ ድማ ሰላምን ርግኣትን ከም ትደሊ ዘላ ገይረ ነጊረ ኣለኹ። ኣብ መወዳእታ እዚ ሓበሬታ እዚ ናብ ኩሉ ንክበፅሕ ሸር ግበሩ። ኣብ ኤክስ ኣነ እውን ነታ ናይ ኣቶ የማነ ገብረ መስቀል መልእኽቲ ሸር ገይረ ናተይ ፅሑፍ ወሲኸ ናብኡ ኢተያ ዘለኹ። ኩሉ እዚ ዝግበር ዘሎ ግን ካብቲ ዘለዎም ፀገም እዩ። እዚኣ እስኪ ስምዕዋ። ሀገር ህዝብ በተከታተለበት ዕለት በስድስቱ ቴሌቪዥኖቻቸው ይከታተላቸው የነበረው ተመልካች ተደምሮ 2200 ገደማ ነበር። በአጭር ቋንቋ እንግለጸው። ጠቅላይ ሚኒስትሩ በስድስት ቴሌቪዥኖች ቀርበው ንግግር ሲያደርጉ ባመሹበት ወቅት የተከታተላቸው ቀጥታ ተመልካች ተደምሮ 2200 ገደማ ሲሆን፣ ጦርነት ይቁም የሚለውን ዘመቻ ያየው ግን ከ600 ሺህ የላቀ ነበር። ለእማኝነት በዚህ በምስሉ ላይ ያሉትን መረጃዎች እንመልከት። ጦርነት ይብቃን፣ ሰላም ይምጣ የሚለውን ዘመቻ እቲ ኩናት ናይ ሚድያ ነዚ ይመስል። ኣብይ ኣሕመድ ብሽዱሽተ ቴሌቪዥናት ናይቲ ሃገር ኩሉ ዓይነት ሚድያታት ብቲክቶክ፣ ብኢንስታግራም፣ ብፌስቡክ፣ ብኤክስ፣ ብኩሉ መንገዲ ገጅፍ ጎስጓስ ንክገብር ኢሉ ኣርባዕተ ክፋላት ዘለዎ ኢንተርቪው ነዋሕቲ ገይሩ ነቲ ዘሎ ኩነታት ንምእራም ዝግበር ዘሎ ንምዝራብ። ሓንቲ ካብተን ኩለን ኣነ ዘድነቕኩሉ ብዛዕባ ቁጠባ ብዙሕ ክዛረብ ይፈትኑ፣ ወላ ሓሶት ይኹን፣ ኣትሊስት ብዛዕባ ናይቲ ዓዲ። ግን ማንም ሰብ ክሰምዖ ኣይደልን እዩ ዘሎ። ማንም ሰብ ንናይ ኣቢ ፕሮፓጋንዳ ክሰምዖ ኣይከኣለን። ኣነ እንታይ ተጸበየ ስለ ዝነበርኩ እየ ብዙሕ ናይ ኩናትን ወረ ኩናትን ክጥቀመሉ ምዃኑ ጠርጢረ ነይረ። ብፍላይ ኣንጻር ኤርትራ ሰፊሕ ጎስጓስ ክገብር እዩ ኢለ ተጸብየ ነይረ። ግን እዩ ኣይገበረን ብለኩም የለኹም፣ ግን ካብቲ ኣነ ዝተፀበቕዎን ይሓይሽ። እዚ ከዓ I don't know፣ ፈሪሁ ድዩ ዋላ ለቢሙ፣ I don't know። ንኢትዮጵያውያን ግን ከም ዝኸሰሮም ብግልፂ ዘረጋገፀሉ ኩነታት እዩ። ንሱ ኣርባዕተ ክፋላት ናቱ ምስ ወደ እዞም ፖለቲካዊ ተቃወምቲ ናቱ ወይ እውን ዝተፈላለየ ሓይልታት ዘለዉ ንሳቶም ሓንቲ ግዜ ምስ መፁ ናብ ከባቢ 600,000፣ እዚ ከዓ ልዕሊኡ ክኸውን ምኽኣለ፣ ምኽንያቱ ዩቱብ ኣብ ኢትዮጵያ ስለ ዝዓፀዎ እቶም ኣብ ኢትዮጵያ ዘለዉ ክርእይዎ ኣይከኣሉን። ስለዚ ብሰንኪ ከምዚታት እቲ ኩነታት ክሳዕ ክንደይ ከቢዱ ከም ዘሎን ኣብይ ኣሕመድ ኣብቲ ናይ ሚድያ ኩናት ክንዲ ምንታይ እናተሳዕረን እናወደቐን ይኸይድ ከም ዘሎ ኢና ንርኢ ዘለና። እቲ ውድቀት ናቱ ድማ ኣብ መወዳእታ ብቐሊሉ ክትርጎም ዝኽእል ኣይኮነን። ብፍላይ ኣብይ ኣሕመድ እታ ቀንዲ ሓይሊ ዘላቶ እታ ፕሮፓጋንዳ ምግባር ዓቕሚ እያ። ሚድያ፣ ሶሻል ሚድያ፣ ኣክቲቪስትስ፣ ፕሮፓጋንዲስትስ ኩሎም ቆፂሩ ብኣታቶም እዩ ነቲ ናራቲቭ ኮንትሮል እናገበረ እቲ ህዝቢ ፅቡቅ ከም ዘለዎ እናነገርካ ዓብ ሃገር ስለ ዝኾነ ምናልባት ኣብ ዓድኹም ፅቡቅ እንተደየለ ኣብ ካሊእ እየ ዝገብር ዘለኹ እናበለ እናሸኻኸተ ይኸይድ ነይሩ። ሕጂ ግን እቲ መናብሮ እናኸበደ ይክመፅእ ኣሎ። እቲ ኩናት ወረ ኩናት እናሓየለ ይመፅእ ኣሎ። እታ መሕቢ ክጥቀመላ ዝኽእል ድማ ካብ ግዜ ናብ ግዜ እናፀበበት ትኸይድ ኣላ። ኢንፋክት ከም ዝብልዎ ዘለዉ ይስተሮ ደኣ እምበር ከምዚ ዓይነት ስእልታት ብተደጋጋሚ ዝወፁ ዘሎ። እዚ ንኣብነት ናይ ኩዕሶ ውድድር ግጥም ዝነበረ ንስግኣት ናይ ዕግርግር ስለ ዝፈርሀ ከም ዝዓፀወ እዩ ዝንገር ዘሎ። ንዑ ምስ ዓፀወ ድማ እንታይ ከም ዘጋጠመ እዩ። እቶም መንእሰያት ዕግርግር ጀሚሮም ከምዚ ኣብ ትሪእዎ ዘለኹም ጀዋር መሓመድ ከም ዘውፅኦ ድማ ሓደ ሰብ እውን ከም ዝተቐትለ ዝገልፅ ሓበሬታ ርእየ ነይረ። ስለዚ እቲ ፀገም ናብ ዝገደደ መኣዝን እናኸደ ዝኸይድ ዘሎ ኩነታት ምዃኑ ካብ ሓደ ናብ ሓሙሽተ ይኹን ካብ ሓደ ሰብ ክሳብ ሓሙሽተ ሰባት ተቐቲሎም ዝብል ሓበሬታ ርእየ ኣለኹ። ስለዚ ኣብይ ኣሕመድ ፀገማት ናቱ እናበኣሰ ይኸይድ ከም ዘሎን ካብ ግዜ ናብ ግዜ እቲ ኣንፃሩ ክኸይድ ዝኽእል ኦፖዚሽን ናይቶም ሓካይም ከም ዘለዎ እናረሰነ እዩ ዝኸይድ ዘሎ፣ እናበርትዐ እዩ ዝኸይድ ዘሎ። ኣብ ደገ ዘሎ ናብ ውሽጢ ዘሎን ተቐባቢሎም በል ክብልዎ ጀሚሮም ኣለዉ። ኣብ ውሽጢ ዓዲ ዘሎ ተመሳሳሊ። ስለዚ ካበይ ክፍንጀር ይኽእል እቲ ንዕዑ ክብንቅሮ ዝኽእል ሂደ ዝነው ኣብዚ እዋን እዚ ሓካይም ተንሲኦም ድዮም ኣንፃሩ ከበርትዕዎ? ናይቶም ሓካይም ድዩ፣ ናይቶም መምሃራን ድዩ ክብርትዕ? ናይ ካልእ ፓብሊክ ሰርቫንት ድዩ? ናይ ተራ ህዝቢ መናብሮ ክፍይዎ ዘሎ ድዩ ክኸውን? እቶም ዕጡቓት ጉጅለ ብዝተፈላለየ መንገዲ ዝደፍእዎ ዘለዉ ድዮም ኣብ ውሽጢ ዓዲ ክኣትዉ? ሂደ ዝነው ናይ ክፋል ናቱ እዩ ነዚ ኩነታት እዚ ከሳግሮ ዝኽእል ሂደ ዝነው። እዚ ኣብ ውሽጢ ዓዲ ክኸውን ከሎ ኣብ ደገ ዘጋጥሞ ዘሎ ድማ ረእዩ። እዚ ከዓ ትሪእዎ ዘለኹም ኣብ ሎንደን ኣብ ማንቸስተር ኣብ ዩኬ ዘጋጠመ እዩ ነይሩ። ያ ናይ ኣምሓራ ፋኖ ኣብ ማንቸስተር ዝገበርዎ እዩ። ኣብ ሓደ ኤምባሲ ድዩ ቆንስል ናቶም ኣትዮም ገጅፍ ዕብይ ዝበለ ዕግርግር ከም ዝገበሩ እውን ነቲ ኩነታት ዝኾነ ናይ ኢንቨስትመንት ገለታት ክሓስቡ ከለዉ ከምኡ እዮም ዝገብሮም። ኣብዚ እስከ ጽሑፍ ክሪኦ። The Amhara community in Manchester came together to speak out against the ongoing genocide and ethnic violence targeting their people in Ethiopia. The powerful protest is part of a global movement calling for justice, awareness, and international attention. The world must hear us. The Amhara people will not stay silent. We demand justice, peace, and protection. ስለዚ ከም ንሪኦ ዘለና እቲ ቃልሲ ወይ እውን ሰልፊ ተቃውሞ ኣብ ኩሉ መንገዲ እዩ እናበርትዐ ዝመፅእ ዘሎ። ስለዚ ኣብይ ኣሕመድ ብውሽጥን ብደገን ይህረም ከም ዘሎን ይድፋእ ከም ዘሎን ናበይ ገፁ ክወድቕ እዩ ወይ እውን በየን ገፁ ክኸይድ እዩ we don't know። ቀሊል ኣይኮነን እቲ ኣጋጢምዎ ዘሎ። በዚ ኩነታት እዚ ነቲ ዘሎ ፀገም ክሰግርዎ እዮም ወይ እውን ክስዕርዎ እዮም ንምባል ኢለ ኣይኮንኩን። ክገብርዎ እዮም ኣይገብርዎን እዮም that's another issue። እቲ ኩነታት ግን እናሓየለን እናበርትዐን ይኸይድ ከም ዘሎ ምስትብሃል ኣገዳሲ ኮይኑ ይስምዓኒ። ምክንያቱ ህዝቢ እንተተላዒሉ እዩ ንሓደ ስርዓት ክኣልዮ ዝኽእል። ድሓር ከዓሲ ኢትዮጵያውያን መጀመርያኦም ኣይኮነን ስርዓቶም ክወድቕ ከምዚ ኢሉ ከምዚ ሓንቲ ግዜ ዘየጋጠመ ገይሩ ኣቢ ዝዛረብ ዋላ እቶም ካድረታት ናቱ። ኣሚን ኣብ 1991 እኮ መንግስቲ ጠቕላላ እዩ ወዲቑ። ጠቕላላ እኮ እዩ መራሒዮም ኣዲሙ፣ ሰራዊቶም ፋሕ ኢሉ፣ ኤቭሪቲንግ እኮ ኮላፕስ ገይሩ እዩ። ኤቭሪቲንግ። እዚ ኩሉ ሓገዝ ከሎ ካብ ሳሕል ዝመፁን ካብ ደደቢት ዝመፁን እዮም ከምኡ ገይሮሞ። ኦኬ፣ ድሕሪኡ ኣብ 2018 እኮ መንግስቲ ወዲቑ እዩ እኮ። መንግስቲ ወዲቑ ብከይፈተወ ካልእ መንግስቲ ከም ዝመፅእ ተገይሩ። ስለዚ ኣብይ ኣሕመድ ክወድቕ ኣይክእልን ኢሎም ዝዛረቡ ሰባት ክትሰምዕ ከለኻ it's just, I don't know, it's another level of idiocy ወይ ከዓ ንነገራት ብፅቡቕ ዘይምንባብ ጥራይ ክብሎ ዝኽእል እምበር ኣነ ኪኑ ዝኸደ ኢንተርፕሪቴሽን ክንህቦ ኣይንኽእልን ኢና። ሕጂ ኣብዚ ጀዋር ሓንቲ ዝተዛረባ እስከ ክንሰምዕ፣ ምስዚኣ ተሓሒዝና ክንሪኦ። አልተከፈለንም፣ ልጆቼ ራባቸው ብሎ ሰራተኛው ሲጠይቅ የሚደበደብበት፣ በመካከለኛና አነስተኛ ደረጃ ያለው ነጋዴ ለጆሮ በሚዘገንን ደረጃ በተለያየ ስም እየተለጠፈበት መዋጮ የሚለቀምበት፣ ስንቱ በየጉራንጉሩ ዕዳ ተቆልሎበት ከዕዳ ለማምለጥ የሰው ዓይን አፍሮ ፈርቶ ራሱን እየገደለ ያለበት ሁኔታ ውስጥ ነው ያለነው ማለት ነው። ያ፣ ኩነታት ናይ ኢትዮጵያ፣ ጀዋር፣ ናይቲ ናይ ምርሳን ዓቕሚ ላዕሊ እዩ፣ ብዘይ ቃል ዓለም። ግን ንሱ ዝብሎ ጥራይ ኣይኮነን። ኣብዚ ስምዑ። It's just ጠቅላይ ሚኒስትሩ የጤና ባለሙያዎች ጋር ተያይዞ ከተናገራቸው በጣም ዘግናኝ ነገሮች ማለት አንዱ የኢትዮጵያ የጤና ባለሙያዎች ሌላ ሀገር ሲሄዱ እንደገና መማር ይጠበቅባቸዋል። ኢምፕሊኬሽኑ you are rubbish here። ውሸት ነው። ብሓፈሻ እንታይ እዮም ዝብሉ ዘለዉ? ኣብይ ኣሕመድ ኣክንዲ ነቲ ዘሎ ሕቶ ዝምልስ፣ ኣብዚ ዝሓለፈ ኢንተርቪው ናቱ ነቶም ሓካይም ናቱ፣ ናይ ኢትዮጵያ ሓካይም እኮ ካብዚ ዓዲ ብጥርሑ ተማሂሮም ናብ ካልእ ሃገር ለሚኖም እዮም ዝኸዱ። ኣብ ካልእ ምስ ከዱ እውን ትምህርቶም ቅቡል ስለ ዘይኮነ ከም ብሓድሽ ክመሃሩ እዮም ዝግደዱ ብምባል ኣሽካዕላል ከም ዝተፃወተሎምን ብዙሓት ተምሃሮ ድማ እዚ ሰብ እዚ እምበር ዶ ዶክተሬት ገይሩ እዩ? ምናልባት ንኣምን ኣይነበርናን፣ ግን ካብ ዘረባ ናቱ እንታይ ዓይነት ኤጁኬሽናል ሲስተም ኣብቲ ሃገር ዘሎ እውን ዝፈልጥ ኣይመስልን ብምባል ብብዝሒ ብቁጥዐ ከም ተዛረቡሉ፣ ኣንፃሩ ድማ ነዊሕ ግብረ መልሲ ይወሃብ ከም ዘሎን ሓደ ካብኡ ድማ እዚ ንሪኦ ዘለና ኢና። ኣክንዲ ነቲ ፀገም ክፈትሕ ምፍታን መመሊሱ ነቲ ፀገም እናሸንከረ ዝኸይድ ዘሎ፣ መቸም ኣፉ እናክኸፍት ፀገሙ ዘብእስ ዘሎ መራሒ ኢና ንርኢ ዘለና። ኣፉ መምስ ከፈተ ምስ ጎረባብቱ ሽግር፣ ምስ ህዝቡ ሽግር፣ ምስ ከባቢኡ ሽግር። ወላ ሓንቲ መፍትሒ በታ ቃላቱ ገይሩ ክህድኦ ዝኽእል ሰብ የለን። ብቃላቱ እናተፀልአ፣ ብተግባራቱ ድሮ ዝፅላእ እንድዩ፣ ብቃላቱ ድማ እናተፀልአ ዝኸይድ ዘሎ መራሒ ንርኢ ኣለና። ቶማስ ማውንቴን ሓደ ኣክቲቭ ናይ ኤርትራ ዝፅሕፍ ፀሓፋይ ማለት እዩ። እንታይ ኢሉ ፅሒፉ ነይሩ? ኢትዮጵያ as Things Fall Apart ብዝብል ሓደ ፅሑፍ ፅሒፉ ነይሩ። In today's Ethiopia, ruled by a US-backed gangster named Abiy Ahmed, things are falling apart. To start with, 75% of the country is out of the government's control as insurgencies rage. The Prime Minister Abiy is in reality only the mayor of the capital city, Addis Ababa, with rebel armies ringing the city only 30 miles. እዚ እንታይ ዝብል ዘሎ? ኣብይ ኣሕመድ ዝኩሉ ዝዓፍሮ ዘሎ ሲ ዳርጋ ነገራቱ ፋሕብትን ክኣትዎ ቀሪቡ ዘሎ እዩ። 75% ናይቲ ሃገር ከመሓድሮ ኣይክእልን እዩ ዘሎ እዩ ዝብል ዘሎ። ዳርጋ ብሕፅር ዝበለ ኣብይ ኣሕመድ ከንቲባ ናይ ኣዲስ ኣበባ ኢልና ክንገልፆ ንኽእል። ምክንያቱ ክሳብ 30 ማይልስ ወይ እውን 40 ኪሎ ሜትር ኣቢሎም እቶም ተቃወምቲ ናቱ ብሓደ ወገን፣ እቲ ናይ ኦሮሞ ሸኔ ማለት እዩ፣ በቲ ካልእ ድማ ፋኖ ተፀጊዖሞ ከም ዘለውን ኣብይ ኣሕመድ ድማ ነዚ ነገር እዚ ኮንቴን ክገብር፣ ትግራይ ግደፍዎ፣ ረሲዕዎ እዩ ትግራይ። It's far, far away from him ትግራይ። እዚ ናይ ትግራይ ጉዳይ ዝቆፃፀሮ ገለመለ forget that part። ኣብ ኣምሓራን ኣብ ኦሮምያን ኣብቶም ድርኩኺት ናይ ኣዲስ ኣበባ ዘለዉ እውን እንተኾነ ከምቲ ዝድለ ቁፅፅር ከም ዘይብሉ። Once ብሓደ ሸነኽ ናይ ኣዲስ ኣበባ ኣምሓራ ማለት እዩ፣ ፋኖ፣ ፓትሪዮት፣ ከምኡ ድማ በቲ ካልእ ድማ እቲ ናይ ኦሮሞ ሬበልስ ማለት እዩ። Being on these two ethnic groups and nations really are two largest ethnics, largest in Ethiopia, you can get an idea of just how desperate the situation the gangster regime of Abiy Ahmed finds itself in. ስለዚ inflation is raging with electricity rates having just doubled, with food shortages, runaway prices. ስለዚ ኣብ ልዕሊኡ ድማ እዚ ናይ ኲናት ናይ ፋኖን ናይ ሸነን ምናልባት ከም ድሌትካ ምተርጎምካዮ ነርካ። እቲ ዝዓበየ ፀገም ዘሎ ግን እቲ መነባብሮ እናናሃረ ይኸይድ ስለ ዘሎ፣ ኢንፍሌሽን፣ እቲ ምንሃር ናይ ዋጋታት፣ ጠጠው ናይ ምባል ክእለቱ ድማ ከምዘየለ ኣብይ ኣሕመድ ተዛሪቡ እዩ። ቁጠባ ንዕቢ እንተለና ግድን ኢንፍሌሽን ከጋጥም ኢሉ ነይሩ። ሓቁ እዩ። ኣባ ኢኮኖሚ ግሮው ክገብር ከሎ ኢንፍሌሽን ምስኡ ዝኸይድ። ፕሮብለም ኣብ ኢትዮጵያ ዘሎ ግን እቲ ግሮውዝ ንኩሉ ኢንቮልቭ ዝገብር ኣይኮነን፣ ንኩሉ ዘርብሕ ኣይኮነን። ፅርግያ ኢኻ ትሰርሕ ዘለኻ። ፅርግያ ኣብ ኣዲስ ኣበባ በለጭ ዝብል ፅርግያ ክትገብር ከለኻ ንማንም ሰብ ስራሕ ትፈጥር የለኻ። እንታይ ኢኻ ትፈጥር ዘለኻ? ነቲ ተራ ህዝቢ መናብሮ ተኽብረሉ ኣለኻ። መናብሮ ክኸብረ እዩ። ምክንያቱ እቲ ፅርግያታት ዋጋታት ክውስኸሉ እዩ። ድኻታት ተፀጋጊዖም ዝኸድሉ ዝነበሩ ትኣሊ ኣለኻ። ስለዚ ንድኻታት ጉሒፍካ ነቶም ቱሪስት ካብ ደገ ዝመፁ ምቾት ከም ዝኸውን ኢኻ ትገብር። ኣብ ሎንግ ተርም ሜቢ ቱሪዝም ክመፀካ ክእል፣ ቢዝነስ ክዓቢ ክእል፣ ብላብላ ትብል ኢኻ። ኣብ ከም ኢትዮጵያ ዝዓይነታ ኣመና ብዙሕ ሰብ ዘለዋ፣ ዝበዝሐ ሰብ ድማ ኣብ ደንደስ ዝነብር ተኮይኑ እቲ ሲቹዌሽን ቀልጢፉ ክፍንጀር ዝኽእል እዩ። ኩሉ ተሰሪሕካ ዘለኻ ኣብ ሓደጋ ከእትወካ ዝኽእል እዩ። ስለዚ ናይ ኣቢ ፀገም ክሳዕ ክንደይ that he is in a deep, deep trouble። አሁን ህገ መንግስቱ አለ ወይ ወደ ጥርጣሬ መጥቻለሁ። ከህገ መንግስቱ ጋር መጋጨት ከትልቁ ተራራ ጋር መጋጨት ነው ከተባለ ህገ መንግስት እየፈረሰ እያለ፣ የህግ በላይነት እየተጣሰ፣ ሰው በየቦታው እየተገደለ፣ ሰው እየተፈናቀለ እያለ አንድነት የሚባል ነገር፣ ኢትዮጵያ የሚባል ነገር፣ መደመር የሚባል ነገር፣ ሰው ተቀንሶ አሁን በኢትዮጵያ ውስጥ ህገ መንግስት አለ፣ የህግ በላይነት አለ የሚባል ነገር ሰው እየታረደ ደም እየፈሰሰ ብሓፈሻ ሕጊ ኣለዋ፣ ሕገ መንግስቲ ኣለዋ፣ ቅዋም ኣለዋ፣ ሕጊ ዝኽበረላ ሃገር እያ ገለ ክትብል ተኮይንካ እኮ ሰብ ክሕረድ የብሉን። ሰብ ብሰላም ወፊሩ ክኣቱ ኣለዎ። ሰብ ብሰላም ክነብር ክኽእል ኣለዎ። ሕጊ ማለት እኳ ኣብ መወዳእታ ሰብ ብሰላም ንክነብር ኢኻ ትገብሮ። ኣብ ቤት ፅሕፈት ተቐሚጡ ንኸተንብቦ ንኽትዛረበሉን ኣይኮነን። ሕግን ሕጋውነትን ኣብ ሓደ ዓዲ ኣሎ ድዩ የለን፣ እቲ ሰብ ከመይ ኢሉ ይነብር ኢኻ ትርኢ። ብሓፈሻ ኢትዮጵያውያን ኣብ ኣፍንጮም በፂሕዎም ከም ዘሎ እቲ ሲቹዌሽን ካብ ኣፎም ንሰምዖ ዘለና እዩ። ምናልባት እታ ናይ መወዳእታ ንኣቢ ኣሕመድ ሬስት ኢን ፒስ ዝገበረቶ እዚኣ ክትከውን። በምን መለኪያ ነው ጠቅላይ ሚኒስትር የሆነው? እንደው ኢትዮጵያች ሀገር ፈርዶባት ድንገት አጭበርብሮ ቤተ መንግስት ገብቶ እላይ አናታችን ላይ ቁጭ ያለበት በእውቀት ነው? ምን ሰርቶ፣ ምን ተመርምሮ፣ ከማን ጋር ተወዳድሮ? የት እናውቀዋለን? የካቲት ላይ መጋቢት ስልጣን ላይ ሊወጣ። አሁን ስለ ሀሳብ፣ ስለ ውድድር፣ ስለ ተለያዩ ነገሮች ሲያወራ እሱ ጋር ምን አለ? እስቲ ሌላ አይደለም፣ ከሰባተኛ ክፍል በኋላ የት ነበረ? ይሄ የራሱ እዚኣ ዘረባ ሲሳይ፣ ጋዜጠኛ ሲሳይ ዝዛረቦ ዘሎ ሕቶ ናይ ብሓቂ ዘገርም እዩ። ኣቢ ኣሕመድ ቅድሚ ስልጣን ምምፅኡ ጠቕላላ ሰብ ኣይፈልጦን እዩ ነይሩ። ኣቢ ኣሕመድ ከምኡ ምንባሩ ታሪኽ እዩ። ንድሕሪ ሕጂ ግን ከም ህዝቢ ኩሉ ግዜ ከነስተብህለሉ ዘለና፣ ሓደ ሰብ ዘይትፈልጦ ኣብ ስልጣን ከተምፅኦ የብልካ። Because you don't know እንታይ ዓይነት ዕላማ ኣለዎ እቲ ሰብ። ሓደ ሰብ ኣብ ስልጣን ክመፅእ ተኮይኑ ትራክ ሬከርድ ናቱ ክትርኢ ኣለካ። How come ኢትዮጵያ ክንዲ ዝኣክል ሃገር ነዚ ሰብ ዘይፍለጥ ሰብ ኣብ ፖለቲካ ኣምፂኦሞ? ዘይፍለጥ ሰብ ኣብ ፖለቲካ ስለ ዘምፅኡ ድማ ዘይፈልጥዎ ሽግር ገጢምዎም ኣሎ። ንኩላቶም ድማ በል ብሎም ኣሎ። That's why ሓደ ሰብ ዘይፍለጥ ወይ ከዓ እቲ ናቱ ባክግራውንድ ዘይተፈልጠ፣ ናቱ ሞቲቭ ዘይተፈልጠ፣ ናቱ ኣተሓሳስባ ዘይተፈልጠ፣ ናቱ መርገፂታት ዘይተፈልጠ ኣብ ፖለቲካ ኣብ ስልጣን ምምፃእ። ናይዚ ሰብ እዚ እኳ ፖለቲካዊ መርገፂኡ ጥራይ ኣይኮኑ ዘይፈለጥዎ፣ ከም ሰብ እውን ኣይፈልጥዎን እዮም። ድሕሪ ሻብዓይ ክፍሊ ኣበይ ተማሂሩ ዝመልስ ሰብ የለን። ኣብ ኢንሳ ዝበሃል ኣብቲ ናይ ስለያ ነይሩ ይበሃል፣ ፅንሕ ኢሉ ናብ ቴክኖሎጂ ነይሩ ይበሃል፣ ናብ ከምዚ ነይሩ ይበሃል። ግን ብትኽክል ኣበየናይ ቤት ትምህርቲ ተማሂሩ እዩ? መን እዮም መማህርቱ? እቶም ምስ ናብ ዩኒቨርሲቲ ምስ ዝኸዱ፣ ኮሌጅ ምስ ዝኸዱ፣ ዶክትሬት ክገብር ከሎ ምስ ዝነበሩ መን እዮም? Nobody knows them። ወታደር ከም ዝነበረ ገለገለ ዝፈልጥዎ ሰባት ኣለዉ እዮም። ኣብቲ ካልእ ዩኒቨርሲታት ግን ዝፈልጥዎ ዘለዉ ሰባት ከም ዘለዉ ዝገልፅ የለን። ክንድዚ ሓሳውን ፌክ ዝኾነ ሰብ ነዚ ከምዚ ሰብ ከማን ክሓተሉ ይከኣልን ሰብ። But anyway, it is what it is። እቲ ከም ዘለዎ ጌርካ ምርኣይ እዩ እቲ ነገሩ። ካብኡ ንንየው ከነብሎ ይንኽእል ኢና። ናይ መወዳእታ ኣብቲ ናይ ኤርትራን ፖለቲካ ናይ ኤርትራን ቅድሚ ምእታውና ነዚኣ ክንሰምዕ እሞ፣ ወይ ከዓ በዚኣ እስከ ነዚኣ ስምዑለይ። እንደዚህ አይነት ነገሮች ጥያቄ ብፍላይ ከዓ ምስቲ ናይ ኢትዮጵያ መንግስቲ ዘለዓዕሎ ዘሎ ኣጀንዳ ጉዳይ ቀይሕ ባሕሪ ዋንነት ክህልዋ ኣለዎ ኢትዮጵያ ዝብል ኣጀንዳ ኣብ ልዕሊ ጠረጴዛ ዘሎ ጉዳይ ምዃኑ ርዱእ እዩ እሞ፣ ምስዚ ተተሓሒዙ ብፍላይ ኣብ ኢትዮጵያ ዘሎ ፖለቲካዊ ሃዋህው ምስቲ እታ ዓዲ ዘላቶ ናይ ቁጠባዊ ኩነታት ከምኡ ድማ ዘለዉ ቅልውላዋት ኣብ ኣምሓራ፣ ኣብ ኦሮሚያ ከምኡ እውን ምስቲ ናይ ትግራይ ጉዳይ እውን ኣተሓሒዝካ፣ ብፍላይ ከዓ ትግራይን ኤርትራን ዝገብርኦ ዘለዋ እቲ ናይ ዓንቶ ነልዕሎ ዝነበርና ከም ስግኣት ተራእዩ። ምናልባት እቲ ኣብ ባሕሪ ዙርያ ዘልዕሎ ዘሎ መንግስቲ ኢትዮጵያ ኣጀንዳ ካብ ኲናት ወፃኢ ከዕውተሉ ዝኽእል መንገድታት ንምትእልላሽ ኢሉ እውን ኣንፃር ኤርትራ ክኸፍቶ ዝኽእል ናይ ኲናት ኣጀንዳ ክኽልሰሉ ዝኽእል ዕድል ምፍጣር ይከኣል ዶ ይኸውን? ዝፍጠረሉ ዕድል ከ ኣሎ ኢልካ ዶ ትሓስብ? ኣብዚ ዙርያ እዚ ከመይ ኢኻ ትግምግሞ? ወል ኣነስ ካብኡ ንላዕሊ ብዕሙቕ ዝበለ እቶም ምዕራብ ዓለም ነዚ ዘሻድንዎ ዘለዉ ይመስለኒ። እቲ ቀዳማይ ከምዚ ዝበልክዎ ቀዲመ፣ ሓደ ሃገር ናይ ካልእ ሃገር ኣፍደገ ባሕሪ ክውንን ኢና ክብል ከሎ ማሕበረሰብ ዓለም ስቕ እንተኢሉ ሓያል ሓይሊ ዘለዎ ናይ ጎረቤቱ ነገር ከይዱ ክወስደሉ፣ ናይ ኣብ ራሻን ዩክሬንን እንዶ ንርኣዮ። ንዩክሬን እንታይ ይከላኸሉ ኣለዉ፣ እንታይ ይገብሩ ኣለዉ? ሕጂ ከምኡ እንዳተባህለ ከሎ ከመይ ገይሮም እዮም ደኣ ናይ ኢትዮጵያ ከምዚ እንዳተባህለ ሱቕ ምባሎም? ሕጂ ኣብዚ ረእይዎ እቲ ዘረባ፣ መጀመርያ እቲ ኣብ መንጎ ትግራይን ኤርትራን ዝተገበረ ጽምዶ ኣለርጂክ እዩ ኮይንዎ ዘሎ ነዚ ሰብ እዚ። I don't understand። ኤርትራ ክድምሰስ ድልየቱ ክኸውን ስለ ዝኽእል ጥራይ እየ ድብል ኣነ። ኤርትራ ካብ ሓደ ክወራ ዝኽእል ሰብ ብግልፂ ኣይዛረብን እዩ ዘሎ። ምኽንያቱ ኣብ ዝኾነ ብሰላማውን ብዲፕሎማስያዊ መንገድን ክገብሮ እየ ዝብል ዘሎ። ስለዚ ማሕበረሰብ ዓለም እንታይ እዮም ክብልዎ ዝኽእሉ? ብሰላምን ብዲፕሎማስያዊ መንገድን ኣፍደገ ባሕሪ ክትወስድ የብልካን ክብልዎ ኣይክእሉን እዮም። ኣነ ብሓይሊ ክወስድ እየ ዝብል ዘሎ እኮ ኢንዳይሬክትሊ ብኣንኦፊሻል መንገዲ ይዛረብ ዘሎ እምበር ብቐጥታ ብሓይሊ ክንወስድ ኢና ሕጂ ዝብል ዘረባ እኮ ይዛረብን እዩ ዘሎ። እቲ ስግኣት ኲናት ክገብር ከም ዝኽእል ዘተንብህ በቶም ፕሮፓጋንዳ መሺን ናቱ ይርእይዎ ኣለዉ። ግን እቲ ፕሮፓጋንዳ መሺን ናቱ ድማ ኦፊሻል ቻነል ኣይኮነን፣ ኦፊሻል ናይ መንግስቲ ኣፍ ኣይኮነን። ስለዚ እንታይ ዝብል ዘሎ ሲ መጀመርያ ትግራይን ኤርትራን ከም ህዝቢ ዘገድስዎ ነይሮም እንተዝኾኑ ኪኖቲ ናይ ኣፉ ነገር ኣብ መንጎ ትግራይን ኤርትራን ዝግበር ጽምዶ ነቲ ህዝቢ ሰላም ኣብ ምርግጋእ ዓቢ ተራ እዩ ዘለዎ። ነቲ ህዝቢ እቶም ስርዓታት እስከ ደሓን ከም ድሌትካ ክጸሎም ትኽእል ኢኻ። ንሱ ግን ናይቲ ስርዓት ጽልኢ ናቱ ነቲ ህዝቢ ካብኡ ፈልዩ ስለ ዘይርእዮ ከምኡ እዮም ዝብሉ። ኩሉ ግዜ ፖለቲካ ክዛረቡ ከለዉ መንጎ ህዝብን ፖለቲካ ክንፈልዮ ኣለና ገለ እዮም ዝብሉ። ንሳቶም ግን ነቲ ስርዓት ካብ ህዝቢ ፈልዮም ኣይርእይዎን እዮም። እምበር እቲ ሕጂ ዝግበር ዘሎ ኣብ መንጎ ህወሓት ንህወሓት ከም ድሌቶም ክጸልዎ ክእሉ ትማሊ የጣቅዑሉ ነይሮም፣ ሎሚ ይጸልእዎ እዮም። ንሻዕብያ ድማ ካብ ኩሉ ግዜ ዋላ መንግስቲ ኤርትራ ኩሉ ግዜ ክትጸልኦ ትኽእል ኢኻ። እዚኦም ክልተ መንግስታት ሕጂ ዝገብርዎ ዘሎ ውሳነ ኣብ መንጎ እዚኦም ህዝቢ ዘሎ ንምንታይ ዕላማ ይገብርዎ ኣለዉ ንፈልጦ ኣለና። ምኽንያቱ ሓደ መትሓዚ ዘይብሉ ዕቡድ ዝኾነ ሰብ ኩሉ ዓይነት ሓደጋ ክገብር ዝኽእል ግን እቲ ሓደጋ ዝገብሮ ግን ዝውድኦ ሓደጋ ኣይኮነን፣ ንዑ እዩ ዕንወት። ምኽንያቱ ንፋኖ ፈኪሩ ከይዱ ምስ ሸነ ፈኪሩ ከይዱ ዘምፅኦ ነገር እኮ የብሉን። ዕንወት እዩ ክገብር ዝኽእል፣ ዓዲ ከብርስ ዝኽእል ወይ እውን ገለ ትሕተ ቅርፂ ከዕኑ ይኽእል። ኪንኡ ዝገብሮ ነገር ሓይሊ የብሉን፣ ሓሶት እዩ ኩሉ። ከምዚ ዓቢ ጎቦ ኢማራት ዶ ተዕጥቆላ እስራኤል ዶ ትበላ ገለ በለ ቡልሽት BS ይበሃል። እዚ ተዝህልዎ ነይሩ መጀመርያ ንኢትዮጵያ ሰላም ምገበረ ነይሩ ኣቢ። ንኤርትራ ንክወርስ መጀመርያ ንኢትዮጵያ ክቆፃፀር እዩ ዘድልዮ እሱ። ናይ ብሓቂ ሓይሊ እንተዝህልዎ ብመንገዲ ፖለቲካ ኣይክእልን እንድዩ። ሓይሊ እንተዝህልዎ ኣቢ ንኤርትራ ንምውራር ወይ እውን ዓሰብ ንምምላስ ወይ ገለ እቲ ዝበለፀ መንገዲ ንፋኖ ንምስዓር እዩ መጀመርያ። ንሸነ ምስዓር፣ ፋኖ ምስዓር እዩ። ስለምንታይ? ንኢትዮጵያ ኣብ ጎንኻ ጌርካ እንተደሊኻ ኣፍቲኻ እንተደየለ ድማ ብሓይሊ ገፊፍካ ሰራዊት ሒዝካ ናብ ኤርትራ ትኸይድ። ንትግራይ ሒዝካ ኩሉ ነዚ ሒዝካ ኢኻ ንኤርትራ ትኸይድ። ንፋኖ ኣይኮነን ክስዕሮም መመሊሶም እናገበሉ ዝኸዱ ዘሎ ንሸነ ከምኡ ከመይ ጌርካ ኢኻ ኢማራት ኣፅዋር ትዕጥቐላ ዶ ዋላ ጅን ዕፍሪት እናበልካ ንህዝቢ ኤርትራ ቴሮራይዝ ክትገብር ትፍትን? እዚ ኸዓ ኣካል ናይቲ ኣጀንዳ እዩ። ኣብ ባይታ ዘይትገብሮ ኣብ ሚድያ ክትገብሮ ምፍታን ካብኡ ዝምንጩ እዩ። መቸም ናይቲ ዝግበር ዘሎ ውፅኢት ናቱ ኣብቲ ባይታ ዝገብርዎ ዘሎ ዝበሃል ዘሎ ከዓ ስምዑለይ። ኣብዚ ለንቀነ መዓት ጉድ እንድዩ ዘሎ። ነቲ ጉድ እስከ ክንሰምዖ ክንፍትን ኢና። Let's start here. ሙሉእ ዓለም ትርከቡ ብዝተፈላለየ ናይ ስራሕ ምኽንያት ጠፊእና ኢና ጸኒሕና። ኣብ ሚድያ ኣይቀረብናን። ብዙሕ ነገራት ክበሃል፣ ክጸሓፍ፣ ክዝረብ ትሰምዑ ኔርኩም ትኾኑ ኢኹም። ግን ኣብ ህጹጽነት ዘድልዮ ስራሕ ስለ ዝነበርና ዝኾነ ይኹን መልሲ ክንህብ ኣይከኣልናን፣ ክንሰርሕ መሪጽና ማለት እዩ። ሕጂ በዚ ሎሚ እነውፅኦ ዘለና መግለጺ ንመጻኩም ኣለና። ከምቲ ንበሃሎ ትካላዊ ኣሰራርሓ ኣይፈልጡን እዮም ዘይኮነስ፣ ትካላዊ ኣሰራርሓና ብኣፍና ሒዝና ኢና ክሳብ ሕጂ ጸኒሕና ማለት እዩ። ሕጂ ግን መጺናኩም ኣለና። እዚ ዝስዕብ መግለጺ ድማ ናባኹም ነብሎ ማለት እዩ። ህዝባዊ ማዕበል ብርጌድ ንሓመዱ ብቕጽበት ኣብ መላእ ዓለም ልሒሙን ተወሃሂዱን ዘካይዶ ነድሪ ዝተሓወሶ ቃልሲ ንመጀመርያ ግዜ ንጸላኢና ዘሰንበደ ፍጻመ ምንባሩ ኩላትና እንዝክሮ እዩ። መግለጺ ክቡራት የሕዋትና ኣብ ዝተሰውእሉ ቅንያት ነውጽኦ ብምህላው ንኣሕዋትና ከም ዘይጠለምናዮምን ንዝተሰውእሉ ዕላማ ኣብ ምዕራፉ ከም ነብጽሖን ዘረጋግጽ መግለጺ እዩ። ዝኸበርኩም ተቓለስቲ፣ ቃልስና በጺሕዎ ዘሎ መድረኽ ብዙም ዘይኮነ ብኣካልን ብረዚን ጾርን ሓላፍነትን ክትሰርሕ ስለ ዘገድድ፣ እዚ ግንባር ሙሉእ ሕጂ እቲ ዘረባ ትሪእዎ ኣለኹም ዶ? ይኣይ ተለቢምለይ ተባሂሉ እዩ። መጀመርያ ኣብ ሃገርና ንኽወርር ለይትን መዓልትን ዝጉስጉስ ዘሎ መራሒ ኣብይ ኣሕመድ ኣብ ናቱ ኦፊስ ኣቲኻ ባንዴራ ናይ ፌደሬሽን ሒዝካ ንህዝቢ ኤርትራ ኣብ ጎንኻ ክስለፈልካ ትማል ትማል ትፀርፎን ትዝልፎን ኣሕሊፍካ ትቦን ዝነበርካ፣ ንማንም ፀላኢ ትቦን ዝነበርካ፣ ኣብ ወላ ሓንቲ ብዘይገበሮን ብዘይወዓሎን ዝኾነ ጭብጢ ዘይብልካ ድማ ብጀኖሳይድን ካልእን ትኸሶ ዝነበርካ፣ ንስውኣት ድማ ለይትን መዓልትን ክዝንጥልን ከተናኣስን ትውዕልን ትሓድርን ዝነበርካ፣ ሕጂ ብዘይሳቶም ክኾነና ኣይክእልኒ ካብ ዝብል ኣይ ተለቢምለይ ተባሂሉ እዩ ዝግበር ዘሎ። These are very useful idiots ንኣቢ። ናይ ብሓቂ ንኣቢ፣ ኣቢ ኣብ መወዳእታ ነዚኦም ጥራይ ክረክብ ብምኻሉ የሕዝነኒ እንድዩ። ምኽንያቱ እዚኦም ሰባት እዚኣቶም ናብ ኣቢ ብምኻዶም ገለገለ ሰብ ከም ሓውሲ ደሰንብዶ ኣሎ ማለት ዝስማዕ ዘረባ የብሎም። Just nonsense ተልመደን ፖለቲካ ስለ ዝኾነ እስከ ንስማዓዮም ደሓን ሪኣክሽን እስከ በትነ። እዚ ተመስሪቱ ዘሎ ብንቕሓትን ተወፋይነትን ኣብ ጎንና ብምዃን ትሰርሑ ዘለኹም ብርጌድ ንሓመዱ ሕቡራት መንግስታት ኣሜሪካ ነመስግን። ካልኦት ሃገራት እውን ናይ ብርጌድ ንሓመዱ ሕቡራት መንግስታት ኣሜሪካ ብምኽታል ነዚ ግንባር እዚ ዓንዲ ሕቖ ኮይንክን ክተቐጽልኦ ጻውዒትና እነቕርብ። ነዚ ኣጋጣሚ ተጠቒምና ሲቪካውያን ማሕበራት፣ ፖለቲካውያን ውድባት፣ ናይ መጽናዕቲ ጥበብን ብተመሳሳሊ ሓሙሽተን ግንባር ህዝባዊ ማዕበል ብርጌድ ንሓመዱ ኤርትራውያን ኣዲስ ኣበባ። ቀዳሚ ኣዋጅ መግለጺ ግንባር ህዝባዊ ማዕበል ብርጌድ ንሓመዱ ኤርትራውያን። ሰፊሕ ግንባር ህዝባዊ ማዕበል ብንቑሕ ተሳታፍነት ንዛዛማ ዓወት ኣብ ትሕቲ ዝብል መሪሕ ቴማ ብዓቢ ክብርን ሚዛንን ዕምቆትን ትርጉሙ ብዘመሓላልፎ መልእኽትን ብርዝነት ዘሰክሞ ሓላፍነትን መድረኻዊ ክውንነትን ፍሉይ ቦታ ዘለዎ ህሞት ካብ ዝሓለፈ ሓያሎ መዓልታት ጀሚሩ ክሳብ ሎሚ ሰነ 7 ከነካይዶ ኣብ ዝቐነና ዕጹው ኣኼባ ድሕሪ ዕሙቕ ዝበለ ዘተን ምይይጥን ምክያድና ኣብ ባይታ ንዝግበር ግብራዊ ቃልሲ ንቕርጽን ኣሰራርሓን ዝምልከት ኣብዞም ዝስዕቡ ነጥብታት ተሰማሚዕና። ሓደ፣ ብደረጃ ህዝባዊ ማዕበል ብርጌድ ንሓመዱ ኤርትራውያን ግንባር ከም ዝመስረትና ንእውጅ ይገብር። ኣርባዕተ፣ መሰረታውያን ዕላማታት ግንባር ህዝባዊ ማዕበል ብርጌድ ንሓመዱ ኤርትራውያን ናይ ኣካል ስንክልናን ካልእ ቀሊል ነዚ ቀን ገለን ዕሽሽ ኢልኩም ንዑ ከይረኣኹም ተበጊስና ኣለና። ካብቶም ብሉጻት ብርጌድ ንሓመዱ ምብጻሕና ኮንጉራ ወይ እንቋዕ ሓጎሰና እዩ ዘብል። EBRF Front, as it's currently organized, was founded in 2023. Revolution's action. ሎ ምትእኽኻብ ትራንስፓረንሲ የብሉ፣ ውክልና የብሉ፣ ልዕሊ ኩሉ ናይ ህዝቢ ኤርትራ ኣጀንዳ ማእከል ዝገበረ ኣይኮነን። ንኤርትራ ክበልዓ እየ፣ ክውሕጣ እየ፣ ክምንዝዓኩም እየ ንዝብለካ ዘሎ ስርዓት ኬድካ ኣብ ጎኑ ትደጋገፍ ተኾይንካ፣ እዚ ቃልሲ ኣይኮነን። ኢንፋክት ኣብዚ ተቓለስቲ፣ ዋላ ንስኻ ክትብል ጸኒሕኻ፣ እዚኦም ተቓለስቲ ክንድግፎም ኣለና። ኖ፣ እዚኣቶም ከዳዓት እዮም፣ ጠላማት እዮም፣ ንህዝቢ ኤርትራ ይጠልምዎ ኣለዉ ብርኡ እዮም። ክልተ ዕማማት ኣብ ዝመጽሉ ግዜ፣ ኣብ ዝመጽሉ እዋን፣ እዚ ናይ ባዕዳዊ መግዛእትን ሓደ ውሽጣዊ ፖለቲካዊ ቃልስን ኣብ ዝህልወሉ ኩሉ ግዜ ነቲ ባዕዳዊ መግዛእቲ እዩ ሰብ ሓቢሩ ዝምክቶ። ተጋሩ እንታይ ድዮም ገይሮም? ትማሊ እኮ ብልጽግና መጺኡ ክወሮም ከሎ ኩላቶም ብሓባር ተቓሊሶሞ። ኤርትራ፣ መሬታ እምበር ህዝባ ኣየድልየናን፣ ከምቲ ናይ መንግስቲ ከምኡ ኢኹም ትብሉ ዘለኹም ዲኻ ትብለን ዘለኻ? ኣብዚኣ ሕጂ፣ ኣብይ ኣሕመድ መሬት ኤርትራ ተተቋጻጺሩ፣ ባሕሪ ኤርትራ እንተተቋጻጺሩ፣ ተረዲኻኒ? ንህዝቢ ኤርትራ ከምሕሮ እዩ ማለት ኣይኮነን። ንህዝቢ ኤርትራ ከጥፍኦ እዩ። ምኽንያቱ ህዝቢ ኤርትራ ኣብ ባዕዳዊ መግዛእቲ ተመሊሱ ክድቅስ ዝኽእል ህዝቢ ከም ዘይኮነ ስለ ዝፈልጥ፣ ተንበርኪኾ በጥ ከብሎ ከምዚ ናይ ኣብ ትግራይ ዝገብሮ ዘሎ። መጀመርያ ግዜ So፣ ከምዚ ትርእይዎ ዘለኹም፣ እቲ ጉዳይ ናበይ ገጹ ይኸይድ ከም ዘሎ ንምርድኡ ዝኣክል እየ ዝህበኩም ዘለኹ። እዚኣቶም ሓደ፣ ኣብይ ኣሕመድ ዝተባህለ ንሃገሩ ዘቃጽል ዘሎ፣ ንህዝቡ ብድሮናት ዝሃርም ዘሎ፣ ሕጂ ድማ ብወግዒ ዘይኮነ ብሽፍንፍን ዘይኮነ፣ ኣብዘን ዝሓለፋ መዓልታት ጥራይ እውን እንተኾነ ኢትዮጵያ ኣፍደገ ባሕሪ ዝኸሰረትሉ ቅድሚ 30 ዓመት ናይ ብሓቂ እዩ ዝሕመንን ዘጉርዓንን። ኤርትራ ናጽነታ ኣይወሓጠለይን፣ ኣፍደገ ባሕሪ ናይ ግድን ክንረክብ ኣለና ዝብል ንልኡላዊ መሬት ኤርትራ ንክወርር ዝደሊ ዘሎ ኣብ ናቱ ብያቲ ኮይኖም ዲስካስ ዝገብሩ ዘለዉ ዋላ ሓንቲ ፖለቲካዊ ሓይሊ ዘይብሎም እንትርፎ ንሱ ዝበሎም እሺ ጎይታይ ክብሉ ዝኽእሉ እምበር ኣይንብልን ኢና ክብሉ ዝኽእሉ ዝኾነ ይኹን ሌቨሬጅ ዘይብሎም። ሌቨሬጅ ማለት ነቲ ኣቢ ዝደልዮ ዘሎ እንታይ ክትገብረሉ ትኽእል እስኻ? ኣቢ ካባኻ እንታይ ይደሊ? ሓይሊ ድዩ ዘለካ? ገንዘብ ድዩ ዘለካ? ጽልዋ ድዩ ዘለካ? ዋላ ሓንቲ ዘይብልካ ንሱ ኣብ ዝደለዮ ገንዘብ ይህበካ፣ ንኦፊስካ ድዩ ንገለ ኣብ ዝደለዮ ድማ ንሱ ዝበለካ ድማ ሕራይ ኢኻ ክትብል ትኽእል። ስለዚ ተጋሩ ምስ ኤርትራ ዝግበር ዝምድና ሲ ናይ ባርያን ናይ ጊላን ዓይነት እዩ ዘሎ። ኖ፣ ናይ ጎይታን ናይ ባርያን፣ ናይ ጎይታን ናይ ጊላን ርክብ እዩ እናበሉ ይዛረቡ እዮም። ኣብዛ ዘረባ እዚኣ ናይ ጎይታን ናይ ጊላን ምዃኑ ኣንዳዕዲዕካ ዝርዳእካ እዩ። ባራዩ እዚኦም እዮም። ቢኮዝ እንታይ እዮም ክገብርሉ ንኣቢ? እንታይ ኣለዎም እዮም ንኣቢ ክብዎ? ሰብ እኮ ዘለዎ እዩ ዝብል። There's nothing they can give him። ስለዚ ናቱ ባራዩ ኮይኖም ንሱ ዝበሎም፣ ንሱ ዝሃቦም ተቐቢሎም፣ ንሱ ዝበሎም ክገብሩ ክእሉ እዮም። እቲ ዘሕፍር ክፋል ናይዚኣቶም ግን ኣብይ ኣሕመድ ብግልፂ ኤርትራ ክወርር ከም ዝደልን ኣባላት ናይ መንግስቲ ናቱ ብግልፂ ዓሰብ ናትና እዩ እናበሉ ዝዛረቡ ዘለዉ እዮም። ዓሰብ ናትና እዩ ንዝብሉ ዘለዉ ምሳኻ ክንፀምድ ኢና ይብልዎ እንተለዉ፣ you can imagine እንታይ ኢሎሞ ከም ዘለዉ። ባንዴራ ናቶም ካራይዎ፣ ባንዴራ ናቶም ናይ ፌደሬሽን እዩ። ሰማእታት ናይ ኤርትራ ዝኽበሩሉ ቅንያት ትብል፣ ሰማእታት ናይ ኤርትራ ዝወደቁላ ባንዴራ ከማን ክትሕዝ ዘይከኣልካስ ኣይትሓፍርን ከማን? ሰማእታት ናይ ኤርትራ ሎሚ ነቲ ፖለቲካዊ ኣጀንዳኻ ስለ ዘድለዩኻ ክትጥቀመሉ ትፍትን ኣለኻ። ሰማእታት ኤርትራ እንድሕር ክትዛረብ ኮንካ ንሳቶም ዝወደቁላ ባንዴራ ኣላቶም። ናይ ፌደሬሽን ባንዴራ ሒዞም ኣይኮኑ ወዲቖም። እንተወሓደ እቲ ናይ ፌደሬሽን ባንዴራ ደም ናቶም ኣየንፀባርቕን እዩ። እዚ UN ባዕሉ ጨራሪሙ ካብታ ናይ UN ባንዴራ ሓዋዊሶም ዝሃብዎ እዩ። ተረዲኹም ኣለኹም? There's no specific፣ ዋላ ሓንቲ ፍሉይነት የብሉን እዚ ባንዴራ እዚ። ናይ UN ባንዴራ ከይድኩም ራእይዎ፣ ሕብሪ ጥራይ ቀጠልያ ቀይሮሞ። The same ናይ UN። ስለምንታይ? ኣብ ትሕቲ ናይ UN ማንዴት፣ ኣብ ትሕቲ ናይ UN ተቆፃፃርነት እያ ፌደሬሽን ትኣቱ ነይራ ኤርትራ። ስለዚ እዚ ባንዴራ እዚ ናይ ኤርትራ ኣይኮነን። ኣብ ታሪክ ናይ ኤርትራ ነይሩ እዩ። ናይ ጥልያን ባንዴራ እውን እኮ ነይሩ እዩ። ናይ ኤርትራ ኢልካ ዘይጥቀመሉ። ኣነ ነዚ ባንዴራ እዚ ክብሪ ከጉድል ኢለ ኣይኮንኩን፣ ግን ንታሪክ ንህዝቢ ኤርትራ ዘንፀባርቕ ኣይኮነን። ኣካል ናይ ታሪክና እዩ። ኣካል ናይቲ ጉዕዞ ናይ ታሪክ ናይ ህዝቢ ኤርትራ እዩ። I accept this። ባንዴራ ናይ ኤርትራ ኢልካ ክትዛረበሉ ትኽእል ኢኻ። ኣሽሓት ሰብ መይቱኒ ተሰዊእዋ ነዛ ሃገር ክትብል ተኮይንካ፣ then show me ናቱ ሪፍሌክሽን ናይቲ ዝሞቱሉ ዕላማ። ባንዴራ ነይርዎም እኮ እዩ። ስለዚ ናይቲ ባንዴሮም እንተወሓደ ድማ እቲ ባንዴራ ናይ ኤርትራ እዚ ዓቢ ክፋል ናታ ቀይሕ እዩ። ክንዲ ምንታይ ገንዘብ ከም ዝፈሰሰላ ንኸንፀባርቕ ማለት እዩ። ስለዚ እዞም ሰባት እዚኣቶም ምስቲ ታሪኻዊ ፀላኢ ናይ ኤርትራ፣ ኢትዮጵያ ማለት ታሪኻዊ ፀላኢ ንህይወት ናይ ኤርትራ፣ ንናፅነት ናይ ኤርትራ፣ ንኩሉ ፀገማት ናይ ኤርትራ ቅድሚ ናፅነት ክሳብ ሎሚ እውን ብድሆ ዝኾነልና ህዝቢ ኢትዮጵያ ኣብለኩም ኣለኹም። ኣራት ኪሎ ኣመሓዳሪ እዩ፣ ምምሕዳር ናይ ኣራት ኪሎ እዩ። ንህወሓት እውን እኮ ንፀልኦ ዝነበርና ኣብ ኣራት ኪሎ ስለ ዝነበረ፣ ኣብ ኣራት ኪሎ ከሎ ንጥፍኣት ናይ ኤርትራ ስለ ዝሰርሕ ዝነበረ እዩ። ሕጂ ድማ ነቲ ብወግዒ ንኤርትራ ንኸጥፍእ ቃዛ ክገብራ እየ ንኤርትራ ንዝብል ዘሎ፣ ቃዛ ክገብራ እየ ክብል ከሎ ንኢሳያስ ኣይኮነን ኢሉ፣ ንኤርትራ እዩ ኢሉ። ቀደም ከዓ ኣቦታቶም እቲ ንዑ ከም ሮል ሞዴል ዝወስዶ ዘሎ ንጉስ ሃይለ ስላሴ መሬታን ባሕራን እምበር ህዝባ የድልየናን እዩ ንዝበለ ንዑ ከተግብር እዩ ዝፍትን ዘሎ። ስለዚ ኣብ ናቱ መጋበእያ ኣትዮም ብናቱ ባጀት ብናቱ ባርኾት ዝቕፅሉ ዘለዉ ንኤርትራሲ ኤርትራ ዕድለኛ ምዃና በዚ ኢኻ ትፈልጥ። እዞም ሰባት ኣብ ደገ ከለዉ ንፍትሕን ዲሞክራስን ህዝቢ ኤርትራ ኢሎም ክንደይ መንእሰይ፣ ምስኪን መንእሰይ፣ ንእሽተይ መንእሰይ ኣታሊሎምላ ነይሮም። ሕጂ ግን ማስክ ናቶም ቀሊዖም ዕላማ ናቶም እንታይ ምዃኑ፣ ኣንድነት ምዃኑ ንካልኦት ከዓ ምርኣይ ነቶም ኣብ ጎኒ ሃገሮም ደው ኢሎም ዘለዉ ኣንድነታውያን ብለብላ ይብሉ ነይሮም። ኤርትራ ልኡላውነቶም ኣኽቢሮም ባንዴርኦም ሒዞም ጠጠው ኢሎም ምስ ኢትዮጵያ ክንሰርሕ ኢና ንዝብል ዳ ተኽብሮ እምበር፣ ሓደ ኤርትራዊ እኮ ምስ ኡጋንዳዊ ክሰርሕ እንድሕር ኢሉ ባንዴርኡ ሒዙ ክብርታቱ ሒዙ እንድሕር ከይዱ ክብረት ኣለዎ። ባንዴራኻ ጉሒፍካ ናይ ምስ ኢትዮጵያ ጎቢጣትካ ከላ ዝነበረ ባንዴራ ተሰኪምካ ከይድካ ምሳኹም ክሰርሕ እንተኢልካዮም ዳ ኣነ ባርያ ክኸውን እየ ኢኻ ትብሎም ዘለኻ። ንስኻትኩም ነቲ ሃገረይ ተመሓድሩ፣ ኣነ ኣብ ትሕቴኹም ኮይነ ንስኹም ዝሃብኩምኒ ትእዛዝ ክፍጽም እየ ኢኻ ትብሎም ዘለኻ። እታ ባንዴራ ከምኡ ተልእኾ ናታ። ስለዚ እዞም ሰባት እዚኣቶም እንቋዕ ናብኡ ከዱልና፣ እንቋዕ ናብኣ ተጸግዑ። ኦፍ ኮርስ እቲ ርእሲ ዘለዎ ተቃዋማይ እዚ ኣሰና ዝብሎ ዝጸንሐ እዩ። ኣማኑኤል፣ ከም ድሌትካ ከም ፖለቲካ ክትጸርፎ ወላ ክትፍለ ትኽእል ኢኻ ካብ ሓሳብካ። ኣብ ከምዚ ሕጂ መድረኽ ግን ኢለኩም እየ ኣነ። ኣብ ከምዚ ሕጂ መድረኽ ኤርትራ ንህዝብን መሬትን ልኡላውነትን ኤርትራ ኣማእኪሉ ዝቃለስ ተቃዋማይ ድዩ ዋላ ገለ ሕጂ ኢኻ ክትፈልጦ። ምኽንያቱ ንነዊሕ እዋን ሸፈጥ እዩ ነይሩ እቲ ተቃውሞ። ኣነ እውን እኮ ተቃዋማይ ነይረ ገለ ፖይንት። እቲ ተቃዋሚ ዝበሃል ግን ኣጀንዳ ናቱ ኩሉ ግዜ ኣንጻር ረብሓን ህላወን ኤርትራ ምዃኑ ስለ ተሰማዓኒ፣ ነዛ ኤርትራ ትበሃል ምስቶም ኤርትራውያን ሃገራውያን ነታ ሃገር ነታ ታሪኻን ክብርታታ እናሓለዉ ዝኸዱ ምስኦም ኮይንካ ኢኻ ከተሕልፋን ከተስግራን ናብ ውሉድ ወለዶ ከተቐጽላን ትኽእል። ኣብ ኤርትራ መንግስቲ እቲ ፖለቲካ እቲ ገለ መለ ክቀያየረልካ ትደሊ ኣለኻ። ኩሉ ሰብ ይደሊ እዩ። እቲ ነገራት ካብዚ ናይ ናሽናል ኢመርጀንሲ ወይ እውን ናይ ሃገራዊ ድሕነት ሕቶ ወፂእና ኣብ ሰላምን ርግኣትን ኮይና ሃገርና ክትቅየረልና ነገራት ከም ንቡር ክኸውን ከምቲ ኣብ ቅድሚ 2000 ዝነበረ ክኸውን ንደሊ ኢና። ዘይደሊ ሰብ የለን። ኣነ ይደሊ ኢኹም። እሱ ግን ብድሌትን ብባህግን ዘይኮነ ስቴፕ ባይ ስቴፕ ዝበፃሕ። እሱ ድማ ኤርትራውያን ተተሓሒዝና ኢና ንገብሮ። ኤርትራውያን ብሓደ ኮይና ኢና ንገብሮ። ምስ ኣቢ እናመኸርካ ኣይኮንካን ትገብሮ። ምስ ኣቢ ኤርትራ ትመክር ነይራ እያ ከም ሃገር፣ ከም ሃገር ኮይና እያ። ብያቲ ናይ ኣቢ እናበልዐት ንዑ እናልመፀት ኣይኮነትን ከም ሃገር። ፀብለልታ ሒዛ እያ ወይ እውን ክብሪ ሒዛ እያ ትኸይድ ነይራ። ከምዚ ሕጂ ውርደት ተሰኪሞም ዘለዉ እዚኦም ንኤርትራ እኳ ንኤርትራ ዓቢ ፌቨር እዮም ዝገብሩላ ዘለዉ ኣነ ብናተይ መረዳእታ። ግን ነዚ ከም ሞዴል እንተተጠቂምካ ሞዴላት ናትካ ኩሉ ሰብሲ ከም ናቱ ሞዴል እዩ ዝኸውን ክበሃል ከሎ እዚ ሮል ሞዴል ናቶም ነይሩ። ፊት ንፊት ኢና ነርና። ተኹሲ በቃ ንንእሽተይ ኣብ ቅድሜና ኣብቲ ደው ዝበልና ኣሎ እምኒ ገለ ይወድቕ እዩ ነብሻ ደብረፅዮን ነጆኻ ኢልኒ። ካብ መጀመርያ ክሳብ መጨረሻ ዓጀብተይ ኩሎም ምሳይ እዮም ተመሊሶም። ሓደ እንታይ ኢልኒ፣ ኣይ መድፍዕ ድምፁ ተሰሚዕኻዮ ኣይወቕዐካን፣ ድምፁ ተዘይሰሚዕኻዮ ግን በቃ ኣነን ደብረፅዮን ተመሊሶም። ሓደ እንታይ ኢልኒ፣ ኣይ መድፍዕ ናይና ኣሃዱ እናደየብና ኢና ነርና። ደሓር ድምፁ ተዘይሰሚዕኻዮ ግን ስና ንሃለና ዕግርግር ይፍጠር። ናይ ሓረብኣ እንስ እዚ ሰብ እዚ ንተጋሩ ከዋርዶም ኢሉ ዝተፈጠረ ኢሎም። ናይ ብሓቂ እቲ ኣሽካዕላል ናቱ እቲ ኩናት ድራማ ከም ዝነበረ እዩ ዝነግረካ። ኣሚን እዚ እቲ ሮል ሞዴል ናቶም ናይ ኣብ ትግራይ ፖለቲካ ነዚኦም ጌታቸው ረዳ እዮም ዝብሉ ነይሮም። እዛ ትግራይ ትዕወት ትብል ዘላ ሕጂ ኣብ ኣዲስ ኣበባ ከይዳ ዘላ ነዚኦም ከም ሂሮ ዝቆፅሩ ነይሮም። ኢማጂን፣ ካን ዩ ኢማጂን እዚ ሰብ እዚ ዝመርሖ ዝነበረ ፖለቲካ? ገለገለ ሰባት እኳ ዋላ ኤርትራውያን እዮም፣ ኣይ ቲንክ እዚ ሰብ እዚ ተፀሊሉ ኣሎ እዮም ዝብሉ ዘለዉ። ኣንደር ኖርማል ኮንዲሽን፣ ኣብ ኖርማል ኮንዲሽን ን20 30 ዓመት ዝተቓለስካሉ ውድብ ወይ እውን መቃለስትኻ እሞኻ ደቂ ዓድኻ ኣብ ኢትዮጵያ ሲ ናይ ኤትኒክ ሃገር እዩ። ተጋሩ፣ ኣምሓሩ፣ ኦሮሞ፣ ኦሮሞ ክኸውን ኣይኮነን ሰብዚ ትግራዋይ እዩ ክኸውን። ስለዚ ዋላ ኣራት ኪሎ ከይዱ ስልጣን ተዋሂብዎ ገለ ጥዒምዎ እንተሎ ትግራዋይ እዩ ክኸውን ኣብ መወዳእታ። ክሳብ ክንድዚ ነቲ ናትካ ወገን ኣዳኺምካሲ እንታይ ስልጣን እዩ ክመፀካ ወይ እንታይ ክብሪ እዩ ክመፀካ? It's a very very sad reality። ስለዚ ኣነ ሕጂ ምንታይ ከምኡ ኮይኑ ኣይኮነን እቲ ቃልሲ ናይ ተጋሩ ዝነበረ ብከምዚ ዓይነት መዓት ሰብ መይቱ ዝብልዎ ዘሎ በዓል እዚ ግን የሽካዕልሉሉ እዮም ነይሮም። ጥይት ኣይተኮሱ፣ ገለ ይገበሩ፣ ስዋ ሰትየ ይብል ኣብ ሓንቲ። ኣነስ ገሪምኒ። ኣይ ቲንክ እዚኦም ሰባት እዚኣቶም ጥዕና ዘለዎም ሰባት፣ እዚ ሰብ እዚ ብጥዕኑ ኣይኮነን። ኣብዚ ስምዕዎ ብዛዕባ ስዋ ይዛረብ፣ ኣነ ገሪምኒ እዩ ዘሎ። ሽዓ ንኸደላ ሴፍያ እተባህለት ቦታስ ካብ እንዳ ኣለም ክወፅእ ንግሆ ኮይና ወፂና። ስዋ ንሰተላ ቦታ ነይራ። ናብ ኣነ ጌታቸው እናኸድናስ፣ ኢንፋክት መዘክር ምሳና ነይሩ። ሽዓ ተኽለ ብርሃን ይወፅእ ኣሎ ሳንቲም። እንታይ ትገብር ኣለኻ? ናባኻ ክንመፅና ዋይ ፀላእት እዩ። ኣዚ ቱ ዛት ኤክስተንት እዩ እቲ ዝነበረና። እንታይ እዩ ስሙስ መቐለ ምስ ኣተና ሬስቶራንት ክንከፍት ኢና ንብል ነርና። ኣነን ጌታቸውን ብቆራዕ ሬስቶራንት ናሁሰናይ ምሳና እዩ። ናሁሰናይ ወንድሙ እንታይ እዩ ብዕትሮ ዝኾነ ነገር ዝስራሕ ቁራዕ ዝበሃል ከም ሃኒድ ነገር ማለት እዩ ዝሽየጠሉስ ዝኾነ ሬስቶራንት ክንሰርሕ ኣለና ማለት ቀልጢፋ ትሰርሕ ፈጠራ ፈጢርና ነርና። ጌታቸው ብጣዕሚ ክሬቲቭ እዩ ኣብዘን ጉዳያት እዚአን። ታሕሳስ 8 በጊዕ ሓሪድና ብኮማንዶታት መፂኦም ናይ ብልፅግና ተባሂሉ ከይበላዕና ሃዲምና። ጥሪ 8 ኣብ ሒራስሩ ሓሪድና ሓንቲ ነገር ከይበላዕና መዳፍዕ መፂኡ። ኣማኑኤል መረሳ ይዝክሮ እዩ ክትጠለጠ ድሓር እንታይ ስሙ ኢልና ጌታቸው እንታይ ኢሉ? ንትኹል ንፃኢ ወገን ማለት እዩ። ምስ ኸድና ኣይ ብጉበት ንጀምር፣ ፃዕዳ ብጉበትን ድልኽን ጌርና ምብላዕ ንጀምር እምበር ፀላእቲ ዘይፅንሐና ኢልና። ዝኾነ እታ ኣጋጣምስ ትኽክል እያ። ንቆላ ገበለ ክንወርድ ናይ ብሓቂ ውርደት፣ ከምዚ ዓይነት ውርደት ተራእዩ ይፈልጥን እዩ። ሓደ ፖለቲከኛ ኣብ ከምዚ ዓይነት ደረጃ ወሪዱ፣ ህይወት ክንደይ መንእሰያት ዝሃለቐ ኲናት ብከምዚ ኣሽካዕላል ክገልጾ ከሎ እቶም ተጋሩ እንታይ ይስምዖም፣ ብኸመይ ይርእይዎም? It's up to them። ኣነ ክሪኦ ከለኹ ግን it's hilarious ሓደ ኣብ ከምዚ ዓይነት ደረጃ ክወርድ። ጀነራል ፃድቃን ካብ ስምምዕ ፕሪቶርያ ተመሊሱ ብዛዕባ እቲ ስምምዕን ኣብ ትግራይ ንምንታይ ቤት ምኽሪ ፈሪሱ ንዝብል ኣብ ዝፀሓፎ ብእንግሊዝኛ ዝፀሓፎ ፅሑፍ ቤት ምኽሪ ትግራይ ዝፈረሰ ይብል። ቤት ምኽሪ ትግራይ ኣብ ስምምዕ ፕሪቶርያ ክነፍርሶ ዝተስማዕማዕና 100 ሚእታዊ ናይ ህወሓት ዝተቆፃፀሮ ስለ ዝኾነ እዩ። ህዝቢ ብኸባቢ ከምቲ ሓንቲ ወይ ዝበልክዎ ብወዲ ላሕምና ህዝቢ ንህዝቢ ከናቑሩ ካብ ህዝቢ ሓሊፎም ድሕረትን ከባቢያውነትን ናብ ሰራዊት ከስርጉ ላሕ ዝብሉ ብቕድሚ ትማሊ ኤርትራ መሬታ እምበር ህዝባ ኣየድልየናን ትብል ኣለኻ እንዲኻ ኢልካኒ። ኣነ ኸኣ ዝብለካ ዘለኹ ኣብይ ኣሕመድ ኤርትራ ባሕራን ወደባን እምበር ህዝባ ኣየድልየናን ዝብል ርእይቶ እዩ፣ መርገጺ እዩ ዘለዎ። ነዚ ኸኣ ኣነ ካብ ኣፈይ ዝብሎ ዘለኹ ዘይኮነ ኣብ ትግራይ ዝገበሮ እዩ። ግደፎ ናይ ኤርትራ ሲ ትግራይ ከይተረፈ ኣብታ ናቱ መግዛእቲ ንኸንበርክኽ ንትግራይ ተረዲኻኒ? 1 ሚልዮን ሰብ ኣጥፊኡ ኣሎ። እንታይ ምኽንያት ነይርዎ ንትግራይ ከምኡ ዘግብር? ምስ ባዕዳዊ መግዛእቲ ተኣሳሲሩ። ሰላም ውዕል ፈሪመ ኢሉ ኸ እንታይ ረኺቦም ተጋሩ ሕጂ? ነዚ ዝሓለፈ 2 ዓመታት ሓንሳብ፣ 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 ሓንሳብ። ንምንታይ ትንጽሎ? ሻዕብያ እውን እኮ ኣሎ 1 ሚልዮን ዘጥፍአ። ሻዕብያ ከምዚ ብልጽግና ዝገበሮ ንህዝቢ ኤርትራ ኣይረሽረሾን። ሓንሳብ፣ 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 ሓንሳብ። ክልቲኦም ጻይ። ሓንሳብ፣ ሓንሳብ እሞ ናይ ክልቲኦም እሞ ኣነ ብዛዕባ ህዝቢ ኤርትራ እዛረብ ኣለኹ ሕጂ። ኣብዛ ሰዓት እዚኣ ብልጽግና ባሕርን መሬትን ድሕር ተቋጻጺሩ ናይ ኤርትራ ንህዝቢ ኤርትራ ከጽንቶ እዩ ከንበርክኾ ከም ዘይትስእ። ምኽንያቱ መንግስቱን ሃይለ ስላሰን ዝገበርዎ ጌጋ ንሱ እዩ። ንህዝቢ ኤርትራ ጽቡቅ ገይሮም ከም ዘየንበርከኽዎ በዚ ኸኣ ተሳዒሩ ዝብል እምነት ኣለዎ። ኣብ ትግራይ ዝገበሮ እዩ፣ ኣብ ኣምሓራ ዝገብሮ ዘሎ እዩ፣ ብድሮንን ብኣጋርን። ኣብ ኤርትራ ዝኸፈ፣ ስማዕ እንዶ፣ ንኤርትራ ቃዛ ክንገብራ ኢና ክብል ሰሚዕኻ ዶ? ዜና ሰሚዕኻ ዶ ከምኡ ከም ዝበለ? ቁሩብ ኣእምሮ ኣሎ ድዩ ኣብዚ ሶሳይቲ እዚ? ሕጂ ንስኻ በቃ ለውጢ ከተምጽእ ዓቕሚ ስለ ዝሰኣንካ፣ ስለ ዝሰነፍካ፣ እሱ ከምጽኣልካ ቃልሲ። መን ኢኻ ተቓሊስካ ክትወርድ ዲኻ ንስኻ ኣብኡ ሕጂ? ንዓይ ኣነ ሰለስተ ዙርያ ናይ ቃልሲ ሓንሳብ፣ ሓንሳብ እሞ። ብሓፈሻ፣ ኣማኑኤል ኣርዚያሲ ጽብቕቲ ዘረባ ተዛሪቡ ኣሎ። ስለዚ ናይ ብሓቂ እዚ ሕጂ ዘሎ ዕብዳን ዘይተረድኦ ፖለቲከኛ ኣብ ዘይ ዓውዱ ከም ዘሎ ጥራይ ዝፈልጥ ወይ ድማ ኣብ ዘይ ዓውዱ ዘይኮነስ ካልእ ኣጀንዳ ስለ ዘለዎ ንኻልእ ኣጀንድኡ እዩ ዝሰርሕ ዘሎ። ራእይ እዋ ሓውና ሕዚ እውን በይነይ ድየ ዝብል ነይረ። ኩሉ እኮ ኢሉኒ ነይሩ። ሓውና እዩ ትብል ነይርካ ንስኻስ። ኩሉ እንዲ ኢሉኒ ነይሩ። ኣነ ኣጋጣም ናይ ምዝራብ መሰል ስለ ዘለኒ፣ ስለ ዝነበረኒ እውን ሓውና እዩ ኢለ ይዛረብ ነይረ። ንዛረብ ነይርና ኩላትና። ብኣቶም ወገን እውን ኣብ ደገ ወፂኦም ናይ ምዝራብ መሰል ዝረኸቡ ይብሉ ነይሮም። ይብሉ ኣለዉ እውን። ሓውና እንዲ ሕዝስ። ወዮ ስጋ እንተወዲቓ ሓመድ ሒዛ ትለዓል ኮይና እምበር። እዚኣ ሕጂ ጠጠው ምባል ጽቡቕ እንድዩ። ህዝቢ ኤርትራ፣ ኣብ ኤርትራ ዘለውን ህዝቢ ትግራይ ጸላኢና እዩ ኣይበለን። ከማ ገይሮም እንዲዮም ፍሬም ክገብርዋ ዝፍትኑ ዘሎ። ጽቡቕ እዩ እቲ ዘረባ፣ ኮሜድያን ስለ ዝኾነ። ህዝቢ ኤርትራ ንህዝቢ ኣምሓራ፣ ንህዝቢ ሱዳን፣ ንህዝቢ ትግራይ፣ ንህዝቢ ኣፋር፣ ንኹሉ ሓውና እዩ ዝብል ነይሩ። መንግስቲ ኤርትራ ይኹን ህዝቢ ኤርትራ ህዝቢ ትግራይ ጸላኢና እዩ ኢሉ ኣይፈልጥን እዩ። ኣብዚ ንጹር ክኸውን ክኽእል ኣሎ። እቲ ፖለቲካ ህወሓት ጃንዳ ወያነ እያ ትብል ነይራ፣ ወይ ከዓ ጭፍራ ወያነ እዩ ዝበሃል ነይራ ኣብ ኤርትራ። እቲ ኤርቲቪ ድዩ ኩሉ ጭፍራ ወያነ እዩ ዝብል ነይሩ እምበር ህዝቢ ትግራይ ጸላኢና ኢሎም ኣይፈልጡን እዮም። ስለዚ again we have to be very clear ኣብዚ ኣብ መንጎ እቲ ህዝብን እቲ ህወሓት ህዝቢ ትግራይ ጌርካ ትገልጾ እንተ ነይርካ ምናልባት ንነብስኻ ከም ጸላኢ ጌርካ ትኸውን፣ ግን ኣብ ኤርትራ ዘሎ መንግስቲ ንጸላኢ ናቱ ክዕብስ ዝደሊ ዝነበረ ኣይኮነን። ጭፍራ ወያነ እዩ ጸላኢየይ ዝብል ነይሩ። ስለዚ ኣብዚ ነቲ ዘረባ ግን ጽቡቕ እዩ። እቲ ጽምዶ ኣብ ኩሉ ደረጃ ወዲቑ፣ ህዝቢ ኣብ መንጎ ክልቲኡ ህዝቢ ዘሎ ዝምድናታት ንምሕያል ኣብ ዝግበር ዘሎ ጻዕሪ ጽቡቕ ዝኾነ ኩነታት እውን ንርኢ ኣለና ክንብል ንኽእል ኢና። እስከ ንኺድ ኣብቲ ናይ ቱሪዝም ጉዳያት ንእቶ። Eritrea is actually one of the most unique, least visited countries on the planet, and over the course of this video, we're gonna delve deeper and find out why. I have many questions about Eritrea. Why is this country so isolated? Why is there no Wi-Fi? Why does everything remind me of Italy? ማለት ነዚ ሕጂ ክትምልሰሉ ከቢድ እንድዩ። ኤርትራ ኣዝያ ጽብቕትን ደስ ዘብል ሃገርን እያ፣ ግን ብዙሕ ሕቶታት ኣለኒ ይብላ ኣሎ። ኤርትራ ስለምንታይ ኣይዞሌትድ ኮይና ኢሉ ክንዲ ኣብ ኢንተርነት፣ ኦፍ ኮርስ ንዑ ሶሻል ሚድያ ስለ ዝኾነ እምበር፣ ኣብ ጉግል እንተሰሪሕካዮ ስለምንታይ ኣይዞሌትድ ኮይና እንድሕር ኢልካ፣ ኤርትራ ኣንደር ሳንክሽንስ ስለ ዘላ እዩ። ዋላ እቲ ጉግል ጽቡቅ ጌራ ይምልሶን እዩ ነዚ ሕቶታት እዚ። ስለምንታይ? በቲ ሓደ ናይ ኤርትራውያን ድኻምነት እውን ስለ ዘሎ፣ ጸገምና ብትኽክል ንኢንተርነት እውን ክንገልጾ ስለ ዘይከኣልና። ተረዲኹምኒ ኣለኹም? እዚ ሓደ ካብቲ ዝወረደና፣ ሓደ ካብቲ ወሪድና ዘሎ ጸገም ኣብ ኤርትራ፣ እቲ ወሪድና ዘሎ ሽግር ከብ ብትኽክል ኣብ ኢንተርነት ዶኩመንት ጌርና ክንጽሕፎ ስለ ዘይከኣልና ዓቢ ጸገም እዩ እዚ ንባዕሉ። ስለምንታይ ከምኡ እብል ኣለኹ? ኤርትራ እገዳ ኣለዋ። ብዛዕባ እገዳ ናይ ኤርትራ ተንቲንካ ኣይተጻሕፈን። መን እዩ ነዚ ክጽሕፎ ዝኽእል? ዝያዳ ነቲ ትንተና ዕምቆት ናቱ ዝፈልጥ መንግስቲ ናይ ኤርትራ እዩ። ኣብ ምንታይ ምንታይ ተኣጊዱ ከም ዘሎ እቲ መንግስቲ፣ እንታይ እንታይ ዓይነት ሳቦታጅ ከም ዘጋጥሞ፣ እንታይ እንታይ ዓይነት ብድሆታት ከም ዘጋጥሞ፣ ኣነ ሕጂ ከም ናተይ ግምት፣ ግምት እየ ዝብለኩም ዘለኹ፣ ኣርሙኒ ጌጋ እንተለኒ። ኣብቲ መጽሔት ናይ ኤርትራ፣ ኤሪትሪያን ፕሮፋይል ዝብል ናይ እንግሊሽ መጽሔት፣ ኣርቲክልስ ብዛዕባ እዚ ብእንግሊሽ ተጻሒፉ ክኸውን ከም ዝኽእል ግምት ኣለኒ። ስለ ዘየንበብኩ እየ፣ ይግምት እየ ዘለኹ። እንድሕር ኣብ ከምኡ ኣብ ኤርትራ ዝወረደ እገዳ ተጽዕኖ ገለ ብእንግሊሽ ተጻሒፉ ኣብቲ ኤሪትሪያን ፕሮፋይል ወሪዱ ነይሩ እንተኾይኑ እስከ ኮንፈርም ግበሩለይ። እሱ እንተተገይሩ ድማ ድርብ ሕርቃን እዩ ዘለኒ። ምኽንያቱ እቲ ኣብኡ ዝተጻሕፈ ብምሉእ ኣብ ኢንተርነት ክወርድ እዩ ዝግብኦ ነይሩ። እዚ ነገራት እዚ ኣብ ኤርትራ ዘሎ መንግስቲ ዝገብሮ ዘሎ ስራሕ ኣነ ክንደይ ግዜ ነጊረኩም ኣለኹ። ኣብ ኤርትራ ዋላ ውሑድ ይኹን እምበር ጽቡቕ ስራሕ ይስራሕ እዩ። እቲ ጽቡቕ ስራሕ ግን ኣብ ሚድያ ዘይወርድ ምዃኑ፣ እዚ ኩሉ ኣብ ጋዜጣ ኤርትራ ዝጸሓፍ ዘሎ ትሕዝቶ፣ እዚ ኩሉ ትሕዝቶታት ኣብ ጋዜጣ ኤርትራ ዝጸሓፍ ዘሎ ኣብ ኢንተርነት ተዝወርድ ነይሩ፣ ክንደይ ሓበሬታ ብዛዕባ ኤርትራ ምሃለዎ መስለኩም? ጋዜጣ ኤርትራ ኣባነ ዝነብሩ ኩሉ ብዙሕ ዓምድታት እዩ ዘለዋ። ኩሉ እዚ ዓምድታት እዚ ዋላ ሳብስክሪፕሽን ብዘለዎ ጌርካ ዲኻ ኣብ ኢንተርነት ተሰሪሑሉ ኣብ ኢንተርነት ክወርድ እንተዝኽእል ነይሩ፣ ኣይነው እቲ እገዳ ውታት እውን ጸገም ኣለዎ እዩ። ባይ ዘ ወይ እገዳ ናይ ኤርትራ ከቢድ ምዃኑ ኣብ ግልኹም ፈትንዎ። እንታይ ይፈትንዎ መሲልኩም? ዝኾነ ከም ኤርትራዊ ዜግነት ጌርካ ስታክ ማርኬት ኢንቨስት ክትገብር ፈትን። ኤርትራ እገዳ ስለ ዘለዋ ኣይፍቀደካን እዩ። ግለሰብ እየ ዝብለካ ዘለኹ፣ ንመንግስቲ ኤርትራ ብለካ ኣለኹ። ኤርትራዊ ዜጋ ብኤርትራዊ መንነት ኢንቨስት ክትገብር ኣይፍቀደካን እዩ። I'm telling you፣ ኣነ ኣብ ህይወተይ ዘጋጠመኒ ማለት እዩ። ተምሃሮ ናተይ ከምኡ ስለ ዘጋጠሞም፣ then I have realized፣ ሓደ ኤርትራዊ ኣብ ካልእ ሃገር ዝቕመጥ ዘሎ ብናይ ኤርትራ ፓስፖርት ክብ ከሎ እገዳ ስለ ዘለዎ እቲ ሃገር ኢንቨስት ንክገብር ኣይፍቀዶን እዩ። ሕጂ እንታይ ንክብለኩም ኢለ እየ እዚ ዝብሎ ዘሎ ሕቶታት፣ ስለምንታይ ኤርትራ ከምኡ ኮይና ተዓጽያ፣ ስለምንታይ ኣይዞሌትድ ኮይና ንዝብል፣ there are many reasons. Of course እቲ ሕቶ ናይ በዓል ኢንተርነት ናይ በዓል ገለመለ እሱ ዋላ እውን ንሱ እውን መልሲ ክወሃበ ይግባእ እዩ። ስለምንታይ ከም ዝኾነ ነዚኦም ነዚ ወዲ እዚ እኮ ኣይኮነን። መብዛሕትኡ ግዜ እቲ እዚኦም ኣብ ኤርትራ ኣትዮም ቪድዮ ይገብሩ፣ ግን እቲ ኣርእስቲ ናይቲ ቪድዮ እንታይ ይብልዎ? The most isolated country in Africa ብምባል እዮም ዝገልጽዋ። Not nice thing to hear። ከምዚ ከም ኤርትራዊ ደስ ዝብለካ ኣርእስቲ ኣይኮነን፣ ግን again ደሓን እስከ ንእሽተይ ንስማዕ። Why does everything remind me of Italy? Well, that dog's not happy. Yeah, loads of questions, and hopefully over the course of this video, I'm gonna get some answers. Feels like I've stepped back in time 30 years, though. There's no card payments, no ATMs, no internet. And because there's no internet, I'm actually having a detox from my phone, which I've not done because I have a severe phone addiction. So this should be interesting, but it should be a refreshing change. And I'm at a hotel called the Crystal Hotel, and this comes recommended by a lot of travelers. So I'm gonna show you quickly what the room is like. So this costs 60 US dollars a night. It is very basic. You have your normal Western toilet, shower, and twin bed. Apparently it says it's Wi-Fi, but it doesn't work. I don't think there is much Wi-Fi here in So ብዙሕ እዩ ዝዛረብ። ኣብ ኤርትራ ብዙሕ ሕቶታት ኣሎ። ነዚ ሕቶታት ከማን ክምልሰልና ዝኽእል መልሲ ክረክብ ኣይከኣልኩን ይብል ኣሎ። ኣብ ኮሜንት ናቱ ጸሓፉሉ፣ ገለ ክብለኩም ኣይክእልን እየ፣ because ነቲ ኮሜንትኩም ሰሚዑ ክመሃር ዝደሊ ሰብ ኣይመስለንን። ጀስት ነቲ ቪድዮ ኢንተረስቲንግ ንክኸውን ዝገብርዎ እዩ። ናይዚኦም ሰባት እዚኣቶም ስራሕ ዋላ እኳ ናይ ኤርትራ የርእይዋ ኣለዉ እንተበልና፣ ኣይነው በስ መብዛሕትኡ ግዜ ሕማቕ እዩ ክትሪኦ ከለኻ፣ ዋላ ነቲ ኤርትራውን መንፈሱ ክሰብር ብዝኽእል መንገዲ እዩ። እቲ ጽቡቕ ነገር ብዙሕ ግዜ ብዛዕባ ህዝቢ ኤርትራ ጽቡቕ ነገር፣ ህዝቢ ኤርትራ ጭዋ ምዃኑ፣ ጽሩይ ዓዲ ከም ዘለዎን ዲስፕሊን ዘለዎ ምዃኑን ስነ ምግባር ዘለዎ ምዃኑን እዮም ዝገልጹ። እዚ ኸዓ ብገንዘብ ክግዛእ ዘይክእል ነገራት እዩ። ብዛዕባ እቲ ናይ ቴክኖሎጂ ክብሉ ከለዉ ግን ኩሉ ግዜ ዳውንግሬድ እዮም ዝገብርዋ ነቲ ሃገር። ኦፍኮርስ ንሳቶም ካብ ኤውሮጳን ካብ ገለን ተመፂኦም ኩነታት ናይ ኤርትራ ኣብ ግምት ክእትውዎ ኣይደልዩን እዮም። ከምኡ ንክብሉ ድማ ላይክ ዝገብረሎም ሰብ ስለ ዘሎ፣ እቲ ተቃዋሚ እየ ዝበሃል ናይ ኤርትራ ፀርፊ ክገብሩ ከሎ ብጣዕሚ ሪኣክት ዝገብር፣ ደስ ዝብሎ፣ ንዑ ቆሪፁ ሼር ዝገብር ከዓ ስለ ዘሎ፣ ንዑ ይርእዮም ቅድሚ ቪድዮ ምግባሮም፣ ቅድሚ ናብ ኤርትራ ገጾም ምኻዶም እንታይ ዝብላ ቪድዮታት እየን ዝሽየጣ፣ ዝያዳ ሰብ ዝርእየን፣ ናይ ኖቲ ዝያዳ ሰብ ሪኣክት ዝገብረሉ ሪኦም እዮም ዝመፁ። ስለዚ ኩሉ ነገር ብኤኣይን ገለን ዝተሰነየ ስለ ዝኾነ እቲ ቪድዮታት፣ ናይ ክንድዚ ገንዘብ ኢንቨስት ገይሮም ናብ ሓደ ሃገር ክኸዱ ከለዉ እንታይ ዓይነት ኣርእስቲ እዩ ዝኸይድ ሪሰርች ክገብሩ ከለዉ ይፈልጡ እዮም። ስለዚ ኣንጻር ኤርትራ ምሉእ ብምሉእ እንተተዛሪብካ ጽቡቕ ኣይኮነን፣ ግን ሕማቕ ናይ ኤርትራ እንተተዛሪብካ ድማ ደስ ዝብሎም ሰባት ኣለዉ ኢሎም ኩሉ ነገር ሪኦም እዮም ዝገብሩ። ብሓፈሻ ብትኽክል ኣብ ኤርትራ ከምዚ ዓይነት ናጻ ሰባት ኣትዮም ሓበሬታ ይህቡ ምህላዎም ደስ ይብለኒ። ማለት ክሽፈን ዝኽእል ነገራት ማለት ወይ ኩሉ ግዜ ተዓቢእካ ተሸፊንካ ትነብር ጽቡቕ ማለት ኣይኮነን። ክወፅእ እቲ ሓበሬታ ጽቡቕ እዩ። ብሓፈሻ ግን ቁሩብ ግን ሕማቕ ይስምዓካ እዩ። እቲ ጸጋታት ናይ ኤርትራ እቲ ኣነ ንዓይ ሕማቕ ዝስምዓኒ ስለምንታይ ድዩ? ኩሉ እቲ ኤርትራ ኢንቨስት ዝገበረቶ ኣብዚ ካሜራ ስለ ዘይኣቱ እዩ። እቲ ዲጋታት፣ እቲ ገለመለ ጽቡቕ ጌርና ምስቲ ቱሪስቲክ ኣትራክሽን ስለ ዘየተሓሓዝናዮ፣ መብዛሕትኡ ግዜ ኣብቲ ኤርትራ ብዙሕ ኢንቨስት ዘይገበረትሉ ቦታታት ኣብኡ ስለ ዝኸዱ፣ ንዑ ድማ ኤርትራ ዋላ ሓንቲ ከም ዘይግበር ዘሎ ገይሮም እዮም ዝገልጹ። ግን ጽባቐ ኣለዋ እቲ ሃገር ካብ ምባል ግን ኣይወዓሉን። ስለዚ እዚኣ ሓንቲ ስእሊ ካብ ኤርትራ ዝወፀት እያ ለንቀነ። ዳህላክ እዩ እዚ። ረእይዎ እዚ ክጽብቕ እዚ ቦታ እዚ። ዳህላክ ኣርኪፔላጎ ዝበሃል እዩ እዚ። እዚ ኤርትራ ገና ዘይተዳህሰሰ መዓት ጽቡቕ ነገር እዩ ዘለዋ። ካልእ ሓንቲ ለንቀነ እውን ደስ ዝብለኒ ዝረኣኽዋ ነገር ነይራ። እዚኣ ኣብ ዘካየዶ ኮርፖሬሽን መድሕን፣ ሃገራዊ ኮርፖሬሽን መድሕን ኤርትራ 324 ሚልዮን ናቕፋ ሓፈሻዊ መሸጣ ኣገልግሎት ከም እተገብረ ዓመታዊ ኣብ ዝካየድ ስሩዕ ኣኼቡ ገሊጹ። ሃገራዊ ኮርፖሬሽን መድሕን ኤርትራ ትማሊ 7 ሰነ ኣብ ሆቴል ኣስመራ ፓላስ ኣብ ዘካየዶ መበል 21 ዓመታዊ ስሩዕ ኣኼባ 92.4 ሚልዮን ናቕፋ መኽሰብ ከም ዝረኸበ ኣፍሊጡ። ብመሰረት ግዜያዊ ዋና ኣካያዲ ስራሕ ሃገራዊ ኮርፖሬሽን መድሕን እዚኣ እንድሕሪ ጽቡቅ ጌርና ኣስተብሂልናያ ብዛዕባ እንታይ እዮም ዛረቡ ዘለዉ? ናይ ብርኪ ካምፓኒ እቲ ሃገራዊ መድሕን ኮርፖሬሽን ኤርትራ። ስለዚ ብርኪ ናይዚ ካምፓኒ እንተገዚእኻ ሼር ሆልደርስ እዮም እቶም ኣኼባ ገይሮም ዘለዉ፣ ፕሮፊት ናቱ ይዛረብ ኣሎ። እዚ ኸዓ እቲ ኣብ ኤርትራ ብብዝሒ ክንርእዮ ዝምነ ኣነ ማለት እዩ። ናይ መንግስቲ ትካል ክኸውን ይኽእል እዩ፣ ግን ሰባት ድማ ኢንቨስት ክገብርሉ ዝኽእሉ ከምዚኦም ዓይነት ትካላት ተሎ እቲ መንግስቲ ከምዚ ናይ ኢትዮጵያን ኤርላይንስ ዝብልዎ ማለት እዩ። እዚ ብትኽክል እቲ ናይ ኢንሹራንስ ካምፓኒ ናይ መንግስቲ ክኸውን ዝኽእል፣ ግን ግለሰባት ድማ ብርኪ ገዚኦም ኣባላት ናይቲ ካምፓኒ፣ ወነንቲ ናይቲ ካምፓኒ ይኹኑ። ስቶክ ማርኬት ክንብል ከለና ኤግዛክትሊ ከምዚ ማለት እዩ። ፓብሊክሊ እቲ ካምፓኒ ኣብ ዝኾነ ብቴሌፎንካ ክትገዝኦ ስለ ትኽእል እምበር። ስለዚ ነዚኣ ብምርኣየይ እውን ጽቡቕ ተሰሚዑኒ። ከምዚ ዓይነት ናይ ዜና ናይ ኮርፖሬሽንስ ናይ ኤርትራ ዝግበር ርክባት ድማ ነቲ ንሕና ንደልዮ ፍሕፍሕ ዝብል ናይ መንፈስ ኢንቫይሮንመንት ኣብቲ ሃገር ንዑ ዘጉልሕ ስለ ዝኾነ ደስ ኢሉኒ። ኣይ ሆፕ ከምዚ ብብዝሒ ክንርእን ክንሰምዕን። ናይ ሎሚ ኣርእስቲ ኣብዚ ክውድእ እየ። ላይክ ግበሩ፣ ስፖርት ግበሩ፣ ደገፍኩም ኣይተውሕዱ እናበልኩ ምዝያ መፋነዊት ደርፊ ክገድፈኩም እየ። Thank you very much. ታዛዓደይ ዘይፈለጣ ተሎ ተባራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ ከናቕያ ሃፍታም ብተፈጥሮ። ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበልዋ።